ዳንከ ጽኑዕ ዘይባልህ መከራ መክቦም አንተ ለትጓሃነ ሰማይ ሃራ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ ወአክናፊከ ሀበ ኦዶማዊት ደብተራ ሀበሃለው ኤልያስ ወዕዝራ ሰአለነ ሚካኤል ቅድመ መንበሩ ለልዑል። ነብር አቦነ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ወዲ እግዚኣብሔር ፀባኦት ሰላም ለካ ኣለኹ እስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ኢየሱስ ክርስቶስ ጡመ ስም ለዘይፄውኦ ኢየሱስ ክርስቶስ ጽዋ መድኃኒት ለዘይጸሞ ኢየሱስ ክርስቶስ ከመ ይባርኩነ ይፈኑ አራው ለጸባይነ ይጽቦ ወልታው ንስዮ ኢየሱስ ክርስቶስ ዛጽልቲኡ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎቦሁ ቁርባነ አምልኮ ስጋሁ ያባነ ደብተራሁ ውስተ ደብተራሁ አቤት ጋቡ ለምሳ ሰርገዋን ሃራሁ ለጥብሃ ስጋ ከንስየሰዮ ወለነቃደም ከንረውዮ ኢየሱስ ክርስቶስ በገዘ ቀራንዮ ለላይከ ንትመነይ ከመ ንርአዮ ሰስያ ሶራፊ ለስእለተ ነደዮ በሕማሙ ሞትከ አምላካዊ ለቁስልና ጥዮ ለጥብሃ ስጋ ከንጸግቦ ወለነቃደም ከንሰርቦ ኢየሱስ ክርስቶስ ምስካይ ለዛ ጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አይጉራት ዓለም ለይሁድ ከመ ከልብ ርሂቦ።
መጽለ ኮነኖ ምስለ ደመ ጎቦ አይጋራ ማህፀንኩ ነፍሴ ውስተ ዴከ ክቡር ኢየሱስ ክርስቶስ ዚአ ሰማያት ወምድር ተዋቀሱ በእንቲአየ ተሰሮትከ በበትር ወተሰይጦትከ ከመ ገር በህዳት ብሩር ሃሌሉያ ፍትከ ኢየሱስ አድኅነነ ተክለ ሥጋወነ ስብሐት ለከ በአፈ ኩሉ ቅዱስ ስብሐት ለከ ኢየሱስ ቅዳሴ ሥጋወነ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጐይታናን አምላኽናን መድኃኒናን ኢየሱስ ክርስቶስ ቅዱስኻ መቐድሰና ንጽሕኻ መንጽሐና ከምተም ተዓረቃዮም ተዓረቐና ከምተም ባዕን ምሕረትካ ጠመትካዮም ንዓና ድማ ባዕን ምሕረትካ ጠምተና ነብሳት አግብርቲካ የማቲከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብርክት ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጻናን ዓልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ምጽእ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን አበሳናን ሁደገልና ካብ ክፉ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ህልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ምልተ ጸጋ እግዚኣብሔር ምሳኺ እዩ ወፍስቲ ደስ በልኪ ሓጢአትና ክሰሪልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባዖት ፍጽሙ ለሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክ ወያበርክት ወላዲተ
እግዚአብሔር ልዑል ይባርክ ወያብርከ ወላዲከ እግዚአብሔር ፍታም ማሰራትያት እግዚአብሔር ልዑል ይባርክ ወያብርከ ወላዲከ እግዚአብሔር ፍታም ማሰራትያት እግዚአብሔር ልዑል ይባርክ ወያብርከ ወላዲከ እግዚአብሔር ፍታም ማሰራትያት ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ልዑል ይባርክ ወያብርክ ወላዲከ እግዚአብሔር ፍታም ማሰራትያት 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 ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ
قدوس طري سلوس كل جزية يأذيني وزلفني والعالم عالم أمين قدوس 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 እግዚአብሔር ጸባኦት ፍጹም ሉ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ በከመ አናልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ አብ ወወልድ
አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሽ ቅዱስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ
هللويا تسهلني እግዚኦ تسهلني ስብሐት ወውዳሴ እግዚኦ አይረፍ ነፍሳት አግብርቲከ ዋይማቲከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብሩክት ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ኣፃናና ዓልና ከምትን ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ደገና ካብ ክፉ ኣድሕነና እምበር ኣብ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣንስ ብርክቲ ኢኺ ፍረ ቅርፅኹም ርሁዩ ኦ መልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ወስራይ ላቲ ለነፍስየ እስመ አበስኩ ለከ እግዚኦ ሃሌሉያ ወስራይ ላቲ ለነፍስየ እስመ አበስኩ ስብሐት ወውዳሴ ስብሐት ወውዳሴ እግዚኦ ይረፍ ነፍሳት አግብርቲከ ዋይማቲከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብሩክት ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፃናና ዓልና መዓት ኣቁረልና ምሕረት ኣውርደልና መልአከ ቅዱስ ሚካኤል ሊካ ድማ ተራዳእና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ወዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ሃሌሉያ አርአየኒ ገጸከ አርአየኒ ገጽከ ወአስምዐኒ ቃለከ ነፍስየ ሐሰሰትከ ሃሌሉያ አርአየኒ ገጽከ አርአየኒ ገጽከ ወአስምዐኒ ቃለከ ነፍስየ ሃሌሉያ ሃሌሉያ አርአየኒ ገጸከ አርአየኒ
ገጽከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ አርአየኒ ገጸከ አርአየኒ ገጽከ ወአስምዓኒ ቃለከ ነፍስየ ሐሰሰትከ عني عليك نفسي حسسه زسرات ودسي የማነ ብርሃን የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብሩክት ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናለዎም በደልናን ኣበሳናን ሕደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ወካይበ ናሰበኩዕ ዘኩሎ እግዚአብሔር ረአብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ዋይማቲከ ከመ ነፍሶ ሙያግዝ ውስተ መካን ስዑር ወሃቦ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ሰርዓለተ በዘኢይትየሰው ተስፋሁ ዘበሰማያት መንግሥተ ክፍለሙ በንተ
نفسات أكبرتك واي ماتك بأنت نفسات أكبرتك واي ماتك بأنت نفسات أكبرتك واي ماتك ذل عرفت سلطان بتو እግዚአብሔር አምላክነ ለነፍሳት አጉርቲከ ዋይማቲከ መሃራ እግዚኦ ለነፍሳት አጉርቲከ ዋይማቲከ መሃራ ወተሰሃላ ለነፍሳት አጉርቲከ ዋይማቲከ ኦ ኩልት እግዚአብሔር አምላኽና ምእንቲ ዝመቱበታትና ነዴታትና ንሓዋትና ንሓትና ንልምነካን ማለካን ኣለና ናብ ዝለምለመ ቦታ ናይምና ዘላለም ህይወትን ነፍሶም ዕረፍቲ ክትብ በታንስን ሰዓት ዝመደብካዮ ዓለትካ ስጋኦም ብሕብረት ከተተንስበት ዘይሕሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ አግብርቲከ መሃራ እግዚኦ ነፍሰ አግብርቲከ ዋይማቲከ መሃራ ተሰአላ ነፍሳት አግብርቲከ ነፍሶም ሓራገርካ ብዘይምክልኻልን ብዘይክፍኣትን ሃቦም ስጎም ከዓ በቲ ዝደሊ ጊዜ ዓብርካ ኣተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ ለነፍሳት አግብርቲከ ብሰብ ዘይተሃሰነ ዘንበብ ረሃብ ተደለኻዮ መጠን ዘይተሓለለን እዝን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰኒ ዓስቢ ክትብ ከለኻ መናህየ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ወመናዝዘ ለሰብኦም ፈኑ ወመናዝዘ ለሰብኦም ወመናዝዘ ለሰብኦም ፈኑ ወመናዝዘ ለሰብኦም ከዊነከ ክፍል በክርስቶስ ዘበቱ ለከ ምስለሁ ወምስለ ቅዱስ መንፈስ ስብሃት ወኢዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ
وتريرها من يوم من كلكم اجزيء مهرنا كريستوس اجزيء مهرنا كريستوس اجزيء مهرنا كريستوس كريا لا سون كريا لايسون كريا لايسون كريا لايسون كريا لايسون Son Cheria Laison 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 ሰማያት ስሉስ ማረኖ ስሉስ ቅዱስ መሃከነ ስሉስ ቅዱስ ተሳለ ጸጋ ዝተመላኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳፍሪ ናብ ፍቁር ወድኺ ጸሊልና ለምንልና ኃጢአትና ካሃድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ተሳለን ሰላም ለኩልከ
ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሩብ ብዛት ነቢያትን ጻድቃንን እንደለይ ግናኻ ይረኣዩ ነዚ ንስኻትኩም ክሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኩም ሰማዕ ዘሎ ኣዛንኩም ጻተን ዘርከም ንዓና እውን ከማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ካባኻ ንደልዮ ክንረክብ ኣብ እንጽልየሉ ምለሉን ግዜ ክንዝክሮም ዘክርናን ዝበሉና ዘክር ኦ እግዚኣብሔር ኣምላኽና ብሞት ንዝቐደሙን ዓይርፎም ዝሓን ብቕልጡፍ ዓጉዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስሲ ንስኻ ስለ ዝኾንካ ምስጋና ክሳዕ ኣርያም ነቐርብ ኣለና ንዘለዓለም ዓለም ወይነግሩኑ ረዚያ ምግባሩ ወይተአገሱ በምክሩ ወሰብሕዎ በስብሐቲሁ ወአፍጠኑ ረሲዓ ምግባሩ ወይተአገሱ በምክሩ ረሲዓ ምግባሩ ወይተአገሱ በምክሩ ወሰብሕዎ በስብሐቲሁ ወአፍጠኑ ረሲዓ ምግባሩ ወይተአገሱ በምክሩ
ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ አምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሓና ብሓይልካ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና መዓታ ቁረልና ምሕረት አውርደልና ነዚ ሕማም አርሕቀልና ጾምና ባሪካ ቀዲስካ ብርሃነ ልደትካ ድማ ብሰላም አብፅሐና መልአካ ቅዱስ ሚካኤል ልኢካ ድማ ተራዳአና ነብሳታ አጉርቲ ኳይማቲከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብሩክት ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ሕዙናና ጸናናዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር አቦና ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ንሕና እንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ኣብ ክፉ አድሕነና እምበር ኣብ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ እዩ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ድንግል ኢኺ ምስጋኹን ድንግል ኢኺ ኣደይ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንእስቲ ብርክቲ ኢኺ ፍረ ከርስኹም ብሩኽ እዩ ሞ ምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ሓጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ንዓ ወንጌለ መንግሥት ወጽድቆ ዘአውፌና አውፈይኩከ መንግሥተ ሰማያት ቀሪባላ እሞ እመኑ ተነሱ። ናይ ጎይታናን መድኃናን ኢየሱስ ክርስቶስ ንክብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 10 ካብ ቁጥሪ 31 ክሳዕ ፍጻሜ አይሁድ ብዳር በእምኒ ክቐትልዎ ከም ብሓድሽ እምኒ ልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣረኽኹም ስለዚ ስለ ኣየናይ ግብሪ ኢኹም ብዳር በእምኒ ክትቀትሉኒ እትደልዩ ዘለኹም ኢሉ መለሰሎም። አይሁድ ከዓ ስለቲ ምጽራፍካን ሰብ ክነስኻ ነፍስኻ ኣምላኽ ስለ ምግባርካን እምበር ስለቲ ጽቡቕ ግብርታትካስ ኣይኮናን ብእምኒ እንቐትለካ ኢሎም መለስሉ። ኢየሱስ መለሰሎም ኣብ ሕግኹም ኣነ ኣማልኽቲ ኢኹም በልኩ ዝብል ዶ ኣይተጻሕፈን እዩ? ነቶም ቃል ኣምላኽ ዝመጸሎም ኣማልኽቲ ካብ ዝብሎም ጽሑፍ ክፈርስ ኣይክእልን እዩ። ነቲ ኣቦ ዝቐደሶ ናብ ዓለሙን ዝለኣኾ ግዳ ወዲ ኣምላኽ እየ ስለ ዝበልክኹም ከመይ ኢልኩም ትጻረፍ ኣለኻ ትብሉን ኣለኹም። ግብሪ ኣቦይ እንተ ዘይገበርኩ ኣይተኣምኑንን
انت جبركو جنا ابوي اباي مهلاو انا ون ابو مهلاوي ما انت غتفلت ان كتسبه لنسين عيقا انت زي امنكم نينات الجبري امنو مليشم دماك حزو دليو نسجنا كاب اداو ملقه كم بحدش نابتا يوحنس قدم يطمق الله زنبره سفرانا معدير دانس كده اب اون تقمطه بزحد مناو مصيم يوحنس ما انت تامرات يوحنس بزحد ما نابو مصيم يوحنس حنت تامرات اكو اي جبرن اتي يوحنس بزعبو تزارب وزبل كل جنا حق هونه بلو اب اون بزحات بو امنو بود زامن نايزل العالم هيوت الله نعمن قال قدس ونجيل سهل كنزي ومدرك هالي هاليلويا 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 يتي مريم ومولدين صالبات يعني كما يهارن ويسالن يا سيري والعلن سر علن سنبت لنبت زيادة وسلام لله ما تكبنا أريان ذو سائلك هالي مقص مسقل وهب ترديت وتريراك مني ومنا كلكم اكزيو مهارن اكزيو مهارن
እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መጽሐፈ ኪዳን ዘነገረሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርትከ ወአእማቲከ ለዓለመ ዓለም ቅዱስ ማርያም ቅዱስ እንበዛለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት ዘተጠንቀበ በአኖስ በተሰቅለ ዲበ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሙት ዘተንሳ ሙታን አመሳለስተ ለካርግ በሰባት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮነን ሐመ ተነሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈነ ለዓለመ ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ተሳለም እግዚኦ አምላ በኩልንትናና ነምልኸ ካለና ኦ ንኹልጥ በሓያ ዝኾንካ ጎይታ ናይ ንጎ ምስጋና ንውፍየል ካለና በዓሉ ዝመረጥነ ነፍሲ ፈጣሪያ ዝኾንካ ኣምላክ ጣር ዓለም ካብ ኣምል ተወለድካ ነመስግነካ ኣለና ኣብ ቅዱሳኑ ዝቐርብ ናይ በቕቲ ኻሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን እትመስገኒኻ ብኢ ዘይትፈጠርካ ኣብኣ ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ኣስፈኻና ንዓኻ ምስጋናን ክብርን ቅዱስናን ነቕርብ ኣለና ጎይታ ንሕና በረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ብርሃን ወዝፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ አእምሮን ነፍስ ፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪና ኣብ ቃል ነዞም ንጽዋዕካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ንጽሃቦ ጻጽን ቁንቁንን ዘይበላሽዩ ወሃብቲ ዘለዎ ነቶም ብንጹህ ልቡ ዝኣምኑኻ ትብ
نملأخت خمسجن وظفتهم عالم كي تفتر زنبر زي تفحلاوينا برهانيخا نتابعنا زنبر مزقب سلمة تاريحكا بفقاد أبو خبرها كالنا كم عمو صلماتنا برهانا وطاكالنا كم موتاد حنكا هيوتاب كالنا كبارنت حراو طاقنا بمسكل كانا بتاب سماء زول أبوها أغرب كانا بونجيل ملح كانا بنبياتو نازز كانا وأملاخ بعضها غاز أغرب كانا سلزو قيتان احنا برد كانا عخانا أملاخنا خنودسن بزي مقرات كل زي عخانا مسكن برهان هبنا هزونا عخاي ودسن له كاب عفنا نقرب لنا كل فترة دم بمرعى دم بسرعة نمسكنا كله أو كل نسوره كل من نفسات أركان باخات صنع من نفر منافسهم ثم حسم أولاد كوانا زدها كاب تفات ودبي وزخون كان نسخة خان بتنازل علم تسوى مرحان زلو تقيم يجوزخون كان نسخة نتوام بحرك إن قلت دحن نتوام درب داز اللغات سجهات تحونا تماثل ما سلسل اللغات ساتم تنبل كما سرت مزبط عنا أنا مساكين نزبخين زنازم نتوم سامودما بمسكال زبجوا من توام توكلنا كل معات كوانا زمل السنزرق النسخة وقويتان بياتنا ورياتنا بعون زمزقون خانا أخانا ودسنا مسكن كان لنا أما داري وات من تغنى أربعة منا فقر كنا قبرنا بتزاز كاك من ملالس كبرنا وقويتان كلنا عيشنا عم بيتنا ما محضر النهز من قاسنا ما قاسين بمرات كحلو وقويتان أملاخنا بروح من قسنات كاي موقع معلم مسكانا أبن ولد منفذ قدسني قبع من كل سعد نولد ولدا زي ود انزل عالم عالم لا عالم ولا تولد زيها العالم كلك مسلم غزاك لا أملاك هلنا لبك أبونا ذا سمعت أبونا ذا سمعت أبونا ذا سمعت እግዚአብሔር አብ ወአብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብካ መዐንቀፍ ጸልማት ዘውፃእኻና
ዘይርከብ ብርሃን ካጸግኻና ነተንባኻና ምን ካማ ሰርፈት የኸብምነት ገለልካና ኩሉ ሰዓት ከበረ ዘይረቕ ምሳቶም ዝነብር ነታም በምፍራህን በምርዓደ ነትልም ነብ ዘይጥንን ቅድመ ሓሳብ ኩሉ ዝፈለጥ ቅድመ ሕልና ዝምርምር ከይለመናዮ ዘድልየና ፈሊጡ ብፍቓዱ ሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይመርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማለት ሰማዕ እዩ ኦ ጐይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንጸንዕ ብእምነት ዘይቋረጽ ቃል ሃበና ኦ ጐይታ ንሕና በረትካ ነመስግነካ ኣለና ንስውራት ምርኮስ ንዕውራት ብርሃን ንዓንቀዛት እግሪ ንለምጻማት መንጽእ ብሕማም ተታሕዝምዕ ወይ ንጸማማት ወዝኾንካዮም መዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልሊ ቅዱሳኑ ዘብሪ ፀሓይ ብምድፍታም ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክቲ ዝፈጠርካ በኽሊ ገጽ ዓለም ንምድሪ ዝፈጠርካ ንስኻኻ ካብትን ጥበበን ኣይምሮን ካብ ኣብ ናብዚ ዓለም ተላኸ ዘላዊ ዘይብርስን ዘይምርመርን ዘይርአ መንፈስ ነዘበዘርካ ነንስኻ ምስጉን ኢኻ ስምካውን መሰንክሪ ኦ ጐይታ ምእንቲ ዝንሕና ባረትካ ንውድሰካ ኣሎና ነዚ ቅዱስ ምስጋና ንሳለሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኮነ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ድማ ክንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኾንካ ድማ ዓረግካና ኦ ጐይታ ነቶም ዝልምነኻ ስምዓዮም ኦ ጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ድዓወት ሃበና كم تلال تلا خنحلو زي قارو طولو تهبنا وذل العالم ونقول سمع عن مبلتها تنان عن تختمات تقبل حتيات نزل خوصم حالت كانت تهن عياش وعلب من طفاات ملس أبيت ما سر نزلونا الحين وقيتنا نملخنا نبرخ من كسنات كايمون وخلنا تقعنا ولا كلنا كنت ونسمع لك اليوم أملاكنا من قسبر سقاه لكزي أبهير يهالو مثلك مثل منفسك كتو الأملاك نفسنا نزغن كان زي تلوتنا أغانا أم مسر تباتن عقاب ألبابنا عيبنا نزور أغلنا سلمات خلنا ريك أبنات كايم رزق للكنا نسخاغا نتنتبات وفينا يتسمس كل دار عن كايو زي تفك حدث كيف تزكر ما ستتفق نتتفر لخيب ما تدخن توجه خيو وقويتام انت زنحنا برد كان مسكنك كلنا نسيبها نودس لكالنا لكان ملاك تبزيك بارد مسكانا مالك كل ساعة مسكونها يخا وقويتا زاقاستي باكوت يتم مالك كل ساعة مسكونها نايكبر مسكانا ايو قدم ساخاز نبري ناتكا قالن ناتكا مخرن ناتكا طببن ناتكا مبصحن زلاحكا يخا علم كي تفتر مساخا اللوز خانوه اتبهر سبن مدحان بسقاز تقلته
قال كبرعو تحتيات حرات وطانا ودخان فقرهان كويتانا يسوع كريستوس يسلزو كويتان حنا برد كان ودسك لنا قدس وابيوت قويتان اغا كما مغلبنا انصار ساكزي وداسي نقرب الكلنا نفس تحوتا زرن نچنو من فيشل زي بلي نتم تسدو زقبلم زردم نتم رك حتيات وحي تمسقي مدحني نتم يا زحل نكو عزب كللم عرك من انصار كان مسكر لهم نصحن مدير ام بصدق نزصبوا وسمعي لما بلات كدان زو تماز زال انت امرام كان امنتن كو امن فسن ابصقان حيلم كتكون تغلبت كرسان كون مرازب وقويتا كربنا كل ساعه غنا ودسنا بو امثال من قصه قبل باتنا نمسلالنا باخام فور ود خام قويتنا يسم بو مسغانان صنعتن زلكان زل عالم عالم بانتي اك وب تفكر والدك زينو يسوس زبطو لك سبحات وإهز العالم سبحات الآب لزعان كهن أم كبر سبحات لولفوسن أم صنئهما سبحات لمنفس قدوس لزهوتسن أم آريا أمين يبلو ملائكة السماء بكدان قالوا سلسفا قالوا بأماني أرسموا بماريام ولادت لمننا حرا أملاك محرنا يغربها على أملاك ربلنا صومنا صلاتنا أطعنا مسوعتنا النقرب كل دما تقبل لنا تقبل كادما سخات تخبر له نحنا دما قص كان نريق له معز قرر له حرز ورد له قبر لنا قدس እግዚአብሔር أملاكنا نزب علمنا ورجل الحمام دما نسخاق أنت طلنا فوس محرت كالا أخلنا زي تسريحو ترغيب زبهال زل مدهاني الدما مدهانيتكم بللنا مدهانيتكم بللنا مدهانيتكم بللنا قدس እግዚአብሔር أملاكنا زنريون سمع زلنا وقن ورا وقن دما استخاء قررلنا سلام حبنا ناب سلام ناب زته ناب عرقكم مصن كل مرحت دما نلبم تنكفلنا نتب كبابنا دم زفسس ديابلوس እግዚአብሔር أملاكنا نسخار حقلنا دم مفساس كاب ديابلوسي سلام دما كباخا إمو سلام كاوردلنا نخلهم زعرفوا እግዚአብሔር أملاكنا منقس خاورسلنا أكالهم نتغوزوا دما سبارهم تصقنلنا قسلهم فوسلنا سقايهم أقللهم እግዚአብሔር أملاكنا نخلهم فحزبلوا أكبلنا جيتهم حديقهم أفقد برخان زلوا دما أبزز زلوا صلال كنلنا سنك هنلنا نسخا نعمت خاب زبن أمصالنا برهان الدد كارما بسلام أبصحنا كلهم ولدنا النعبيهم زلنا أوداتهم أولدهم عبيتهم نعيشهم بارخلنا نعاخاز خون قبرلنا زوفروا دحن يتولنا زقاشد ما دحن ملسلنا نعلم سلام نزازل لنا أي هاجر سلام نهاجرنا نهزبنا نقرابتنا من قنا دما سلام هبنا ملاك قدس ميكائيل إكاتر عنا نفسات أكبرتك وإماتك زكرياس يمان برهان ولد مريم تيودروس ولد رفائيل بركت مريم نفس كلهم سمعتات إرترا ناي نفس عرفتها بلنا بحزن زلوا دما أتصانا نعلنا كم تنها وريا زمار كيوم أبسمات نبر ربنا ندبلنا نسوع أبسمات نبر ربنا سنكاي قدس من قصقات انتا واركا خمتا بسماكم ودما مدرخون على تنقيرنا لما هبنا نحنا نزبدلنا بدلنهم تحرقنا لهم بدلنا وساحر قلنا أو فارحنا نمبر فتنا يتدونا من قصتين حايلين كبرين مسكن زلالمات كاي مؤمن ودينا قرسن كل مريم من قدس قبل ما السلام سلام لك الله بحلنا خدن قل سكهون نقول هذا እግዚአብሔር كيسرا سلام لك الله نسخاون سبرتيخي رمازنكم برخي وهم لذلك እግዚአብሔር مساقي وبزتي دسبلكي حادثنا خارجنا فطور يسوع كريستوس من دانا مهد لمن الله آمين
كل منفس قدوس هذا أملاك أمين أتحوي أبذل لبنا زخون من تجزأ رأسهم من تخان نصف مسواتي أبذل قربلون زعرقلون جزية كبيت كريستيان كي وصاخة محرت من تختركب سرية حاتيات لمن يتم انتها زصلن زقربن كهن أي تحدق قدعة كمي كم تنتزي تتأمق زوطوه حبيرك خيتو أوشت بيت كريستيان كوين كاد أنا تخهن سنبالله نتم انتها ظلمنو سرية انت كلهم حتى أن أملاهم كان حسير لهم ظلمنو سمع أتاسب سرية حاتيات كتقبل انت دا تدلخون كاس لمنتاي كبيت كريستيان توص سلمنتاي كخال منتا خادنينو محرز ظلمن نسخا بمحتم سماوي مرعوي كريستوس حتم كنا سخا دا سلمنتاي كنت وينكا بيت جزيتي خاب هاجرنا بهاجر بلبخا تزور مبار بيت كريستيان ندق توصا كايا بعدي أما أخلا سلازي يركب نسخا نزل عالم نابا من تقيتاتو أفدقيا خطعاتو الكايا مرعوي أبز وطوه جزيه حسيتون مرعوي معطوه تخفتلو تمقبون بعد قنا آيتو هبونمو كاو آيت عمنيوم أب جزيه خب كابو سقو خبلع فتصم مقبقيرو زسوء مرعوي زرعي من الله ودك زي أبيهر أبز عالم حدش قبر قبره عالم كابز فتركا بزيكو خمس قبره يلبون أب جزيه مرعو خاو خبلعون بوزا منكا كسعز العالم هي وكينو خنبرن أب قدم هواريات قدس سقون كبر دومن سرعي أب جزيه مرعو مبلعن مستنزخنا دما بعلو يسوس كريستوس يسقون قدس سقون كبر دومن كسعز العالم نسريت حاتيات بو هي وان كنكون ذهبنا أملاخنا بروخيو نعو خسع نزل عالم عالم مسقانا يكون آمين ناين السحات أولوت وقويتا كل عالم زحاز كاغزيابير أب قسل نفسنا سقانا منفسنا تفوس نسخيخا باف حد ودخا بقويتانا نملخنا مدحينا يذكر سوس نبنا بيتروس نسخا خوحي خابر الزا خوحي زي أنا بيت كريستياني كهان تاينا شو الله فدقيتا تاقان تخطوان كان ناوطوانا يكولني مفتح من قصة سميات نعاقا خبكا يا مدر أسر كايب سماي تأسر خوني يا مدر فتح كايب ما سماي تفتح خوني تبالكا نسخيخا سوؤتنا نسنبارات كان كلهم ببسمهم بقال ما نفس قدس تفتحون ناتا زوتون هون حتى ان بدن يام زون كباي بقال باري خاون فلتاتن بزي فلتاتن انت بدلوا او قيتانا زما قلقلتها ابوتاتينا ديتاتينا حواتينا حاتينا اصني خالو من تما حتى نمكم خاطاتن يام بدن يام زون كنا تحت باري خفتحاني باب سلس قدس اول ما نفس قدس تفتحون ناتا زوتون هون حتى ان بدن يام زون كباي بقال باري خاون تفتحوا يكونوا او محاري بعل بزح محرت مفكر سب زخون كا اغزابير املاخنا عالم حاتيات الترحق ناي سبوتنا نستنبارت كانوا الصحام تقبل ناي زلالم هيوت برهان كاونا برهالهم او قيتا كل حاتياتهم حدو قلهم نسخال الله مفكر سبي خامو اغزابير املاخنا بعل بزح محرت معات كازر حقي محرت كاز بزح صادقنا عين باريخ حاتيات يسر يلي نخلهم سبوتنا نستنبارت كون كابدلن كم مرقمن ادحنهم او قيتا بين زاربون بين صرحون بين حاسبون كلنا عاخان تبدلنا كاحد قلنا سليلنا نحسيلنا يقرب لنا اغزابير املاخنا نسخال الله مفكر سبي خامو او قويتا تفتحنا نطاد وطانا نقبرنا نخلو زوها فتحيهم حتاتنيا زون كنا عينا قلقالي خام فتحني او قويتا نرسليقانا باساتنا ابا انطوني يذكروا نبص اباسنا ابا مقال يذكروا املاخنا نوح زمناتن عمتات نوح زمناتن بصدق بسلام حلولنا او قويتا نمرحت هاجرن من محاضرة فرحات مكان مستوعل كان سبب كان ملايم او قويتا نليقانا باساتن يبسكوباساتن قساوتن دياقوناتن انا كوس مزمرانن دناقلن منوكوتاتن ردأن طوارن زي بلن زختاماتن سوتنا نسنا رغوتن هصاناتن اب تقدس بيت كريستيان قيمم زلون زخان كلهم ذكر بابنة كريستوس نعيم نفسات اغبرتك وايماتك زكرياس يمان برهان ولد مريم تودروس ولد رفائيل بركت مريم نفس كلهم سماعات ارترا نفسهم موسى ابراهيم اسحاق يعقوب انبرنا انا كاب كل بدل مرقمن كاب كحدتن كاب حاسي خام حالم وغازنا دحنا بحدتهم رخصات مسكحتن لوت هيمانتن مسارماويانن كام صنبارا دحنا او غويتا ጥበብን ኃይልን ልብን መስተውዓልና አይምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈፂምና ከመንርሓቅ ግበረና او ጎይታ ፍቃድካን ድሌትካን ኩሉ ሰዕ ክንፍፅም ሃበና ስምናውንስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋናን ስልጣንን ዘለካሎም ኩሉ ሰዕ ንዘለዓለም ዓለም አሜን
كان مدحنا حدش من قد ما رحخنا او محارن مفكر سبن بمستر قدسنا خان مسك نفلت ان انا نريان هذا بخاب فقعد قال بامكان قال كغرميو تسرع خلنا خبر دما مسغونيو እግዚአብሔር አምላክና ለዋህ መፍቀር ሰብ لماننا تقبلنا بدراش قدسنا خناتون بغنعت ሃይማኖት ኮይና ነታን አገልግሎት ካዝ ተሰርዓት ምስጢር ቃላት ከኸነ ነብብን ብቕዓት ግበረና ግብረ ኃጢአትን ረኹስ ሕሊናን ካባና ብታሪኽ ብርሃን ጎይትነት ካብረሃልና እሳታውያን ክቐርብዎ ዘይኽእሉ ዝበልዓ ሓብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘንድድን ዘጥፍእን ንሱ እዩ ንዒንቲ ልባትና ፍልጠት ሃብ ከናፈርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውስ ሕማምናን ናይ ፍጥረት ሓኪም ንስኻ ኢኸሞ ነዚ ቅዱስ ዝኾነ ምስጢር ብቕዓት ግበረና ኣብ ሰማያት ዘሎ ሰናይ መዓዛ ዘለዎ መስዋዕቲ ብዘይነውርን ርስሓትን ምእንቲ ክነቕርበልካ ኩሉ እኩይ ሕሊና ካባና ኣርሕቕ ብዝሳህልኻን ምሕረትካን ነዚዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እታ ነፍስን ስጋን እትወግእ ፍትወት ኣርሕቐልና ንዓኻ ምስ ለዋህ ሰማያዊ ኣቦኻ ምስ መሕወይ መንፈስ ቅዱስን ምስጋናን ዕብየትን ክብርን ንዕርገል ከለና ንዘለኣለም ዓለም ኣሜን። እግዚኣብሔር ኣምላኽና እግዚአብሔር አምላኽና ንመድሓና ነዚ ዓብይ ምስጢር እዚ ዝመሃርካና ንሕና ትሑታት ባራትካ ኣብዚ ቅዱስ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ፀዋዕኻና او መምህርና ነዚ ኣገልግሎት እዝን ስርዓት ቅዳሴ እናፈርድኻ ይውድቐና ኣብዚ ቅድሚ ዓብይ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ኦ ሃብ መድሃኒትን ጸጋን እትልእኽን እግዚኣብሔር ነፍሲ ወከፍ ኣብ ኩሉ ምኩሉን እትገብር ኣብ ጎይታ ኣማሃና ኣብ ቅድሚኻ ቅብልቲ ከም እትኸውን ግበረልና እወ ጎይታናን ኣምላኽናን ንልምነካ ንማልደካን ኣለና ነህዝብኻ ብምኽንያት ሓጢኣቶም ብፍላይ ድማ ባይ ብሓጠ ባርያኻ ብምኽንያት ኣበሳይ ኣይትሕደጎሙ እዛ ቅድስናኻ ከም እትሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረም ዝኾነ መሕቡይ መንፈስ ቅዱስን ሎሚ ኩሉ ሰዓን ንዘለዓለም ዓለም ኣሜን ሃሌሉያ ኣነስ ብበዝሒ ምሕረትካ ቤትካ ከኣቲ እየ ንዓኻ ምፍራኽ ኣብ ኣዳራሽ መቕደስካ ክሰግድ እየ ኦ ጎይታዬ ምህልል ኣፈይ ስለ ዝሰምዓኻኒ ብምሉእ ልበይ ክግዛእልካ እየ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም ብስምዕዛት ነፅገኒ እሞ ነፅህ ተሓፅበኒ ካብ በደልካ ኣፅዕዱ ካብ ኣበሳይ ኣንፅሐኒ ካብ ሓጢኣተይ ድማ ሓፀበንን ኣንፅሐንን ካብ ዝተሰወረኒ ኣንፅሐኒ ንባሪኻ ካብ ባዕዲ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ኣእዳወይ ብንጹሕ ሓፅብ ጎይታ መሰዊእኻ ድማ ኣውድ ኣለኹ ኣብ ድንኳንካ ዘርኩ መስዋዕት ሰውኣኹ እልል በል ኩሉ ኣብ ቅድሚቶም መከራ ዘፅግበኒ ማዕዲ ሰርዓኻለይ ንርእሰይ ድማ ብዘይቲ ዝቐባእኻ ጽዋእኻ ጽኑዕ ይርውኻ ጽዋእ ህይወት ተቐበልትን እግዚኣብሔርካ ጽውዕ ዓበይቲ እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ኣብ ጎይታ ኣድሕን ኣብ ጎይታ ኣቃዕን ኣብ ጎይታ ኣድሕን ኣብ ጎይታ ኣቃዕን ኣብ ጎይታ ኣድሕን ኣብ ጎይታ ኣቃዕና ንኣብን ወልድን ንመንፈስ ቅዱስን ንዘለዓለም ዓለም ኣሜን መድኃኒነ
መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዚ መስዋዕት ዘጽልለላን ዝቅድሰላን ዝዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምምያ ሰላም እግዚአብሔር ምሳይን ምሳም ክትልኹም ምን ትኽሉ ብጽሞናን በፍርሃትን ቁሙን ጸልዩ ጽድቅ ድቅቱ ያከብር ሰንበተ አብ እግዚአብሔር ይፈልጠን ኩሉ ዘገብራ ያከብር ሰንበተ ሃሌሉያ እመቦሲ የቅዳሴ ወይሰ መጻሕፍተ ቅድሳት ወይዳግሰስ ከይፈጽሙን ጸሎተ ቅዳሴ ወይተመጠወ ቁርባን ይሰደድ ቤተ ክርስቲያን ታቀረ ቁመተ ቅድመ ንጉሥ ሰማያዊ ቁርባን ዜናኻን ዘቕረቡን ምንቶም ዘምፅን ዘክርን ከሎም ኣብ ሰማያት ዘሎ ዓስሙ ሃቦም ዝበለፀ ድማ በዛዕለ እዚያ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃምን ካብታ መለስካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡን ግድን ዝኾነ ናይ ባሮትካ እሞሆም ተቐበል ኣብ ባይቶምን ካብ ኩል ሰናያትካ ምላእ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዝዘከሮም በዚ እውን ዘለዓለም ኣይትሕለጎም ጎይታ ገጽካ ለለኹ ናትካ ገጽ ደለለኹም ገጽካ ከባቢ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳኹልና ኣይትግደፈና ኣምላኸይን መድሓኒን ካብ መሸለላ ኣይትበለኒ ኣብ ሎጊዮስ ጁልዮስ ኢየሱስ ክርስቶስ ወዲ ሕያው እግዚአብሔር ኣጊዮስ ማንጦስ ባልማመንጦን ኣላቲኖን ኣሜን ክርስቶስ ኣምላኽና ዝሕብስን ንስለት ሓትያት ዝሃመ እንትኸውን ብሓቂ ብየማን ካዕተብ بيدك ومبارك بحيلك قدس منفسك أصنع زحب السزن سريت حتى أتصبح يخون ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልፍት ወፍታን ብሽቱን ከም ዝገነዝኻ ከም ዝተመርካሎም ከምኡ ስመረልና አሜን። ካብ እግዚአብሔር አብ ስሬት ኃጢአት ንምርካብ ቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር አምላኽና በረኻ ቅርባን ኣብየት ዝተቐበልካ ንናሃዊሽቲ መርከብና አብርሃም ኣብ ርእሲ እምባ ንኤልያስ ኣብ እምባ ቅድመ ሌዊስ ዳዊት ኣብ ዓውደ ሪና ኢያቡስ ኣብ ቤተ መቅደስ 2 ሳንቲም ከም መበለት ዝተቐበልካ كمون قدسم كذا قربوني حتى باريخ مبام قربان تقبل بجي حتياته يكون بز عالم المزمت سنة وقفر له من كل ساعة نزل عالم عالم آمين يا بهير وسايو زبلني بالليل قبل ما شخاي وعلني عني نسو لنفسي هدأ من تسمويلو من قد صدقي مرحني بترخان مركوسكان يتسنان عني نسخام سايخامو بربارباد نموتو كوان تخدكو
ክፉእ ኣይፈርሕን እየ ንስኻ ቅድሚ ገጸ ላእተይ ማኣደይ ስራዕኻለይ ርእሰይ ብዘይቲ ትለኽዮ ጽውዐይ ይጅርብብ ኣሎ ብሓቂ ሰህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋና ንኣብ ንወልድ መንፈስ ቅዱስ ሎምን ንኩሉ ሰዓት ንዘለኣለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዖኻና መርዓ ዝኸድካ መዝባረኽካ ልምነት ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ አንጽሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን። ኦ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ንኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መፀናንዕን መንጽህን ዝኾነ መራዊተ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ። ዘላለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዓት ንዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ የኹሉ ይስማዕኻ ናይቲ በኩር ክርስቶስ ካህናት ዝኾኑ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ ምምስኻ ትምጻእ ዋዕካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ንሕደገልና ኣብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ እሞ ኣሜን። ወደና ድንግል ማርያም ና ቅዱስ ገብርኤል መልአክ ሰላምታ ሰላም ለክለኹ ምሕላኸ ደንግል ኢኺ ምስጋሆን ደንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንሰኻበነ ስብረኽቲ ኢኺ ብረማህፀንከም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ክርስቲ ደስ ይበል ሓጢኣትና ንሓድገለና ፍትወድ ኢየሱስ ክርስቶስ ምንታና ምሕረት ለመነልና ኣሜን። ኦ ኣበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር ንኽነትካ ሓለዋ መስዋዕትካን ቁርባንካን ብብሩህ ገጽ ይቀበለልካ ጎይታ ከተድሕነ ንስመር ንበል ሰለስተ ግዜ ኦ ጎይታ ንወለደ ጎይታ ሰባብ ዘለና ብፍርሃት እግዚአብሔር ደው ንበል።
ቅዱስ ومنفس قدوس ሰናይ ነገር ንዝገበረልና ይቅረባሃል እግዚአብሔር አቡን ጎይታና አምላኽና መድሓኒናን ኢየሱስ ክርስቶስ ዘመስግኖ ለና ሰዊና ረዲእናኒ ሓልዮናን ኣቕሪብናን ተቐቢልናን ተማዕቅብናን ኣፅኒዕናን ክሳብ ዛብ ሰዓት እያ እውን ኣብፅሕና ሕጂው መዛ ቅድስ ስዕለ እዚኣ ምኩሉ ዘመን ሂወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለመኖ አዜ ኩሉ እግዚአብሔር አምላክን
ጎይታ እግዚአብሔር ኩሉ ትሕዛቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ ስለ ዘቕረብካናን ዝተቐበልካናን ስለ ዘዕቐብካናን ዘፅናዕኻና ክሳብ ሰዓት እዚኣውን ስለ ዘብፅሕካና ነመስግነካ ኣለና እሱ አሰብኩ ከመይ ይምሃረነ እግዚአብሔር ወይሳላ ኢሌነ እግዚአብሔር ምእንቲ ክምሕረና የቕረ ክብለልና ኩሉ ግዜ ብሰናይ ግብሪ ምእንታና ጸሎትን ልማኖን ካብ ቅዱሳኑ ክቕበል ካብ ዝብሩኽ ምስጢር ስጉኡን ደሙን ብሓድነት ንምቕባል ብቕዓት ትገብረና ሓጢኣትና ክሓድገልና ድለዩን ለምኑን ኦ መፍቀር ሰብ ስለዝን ልመነካ ኣለና ካብ ምሕረትካ እውን ንደሊ ለና ነዛ ቅድስቲ ዕለት እዚኣን ኩሉ ዘመን ሂወትና ንኣኻ ብምፍራሕ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ እዚ ቅዱስ ታቦት እውን ኣርሕቕ ትጥዕምን ዝሓይሽን ኩሉ ነገር ኣዘልና ተመንዕን ቅርቤትን ኩሉ ሓይሊ ፀራኽን ረቂ ስልጣን ዝሃብካና ንስኻ ኢኻ ምኻብ ኩሉ ክፋ ድሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ዘለኣለም ዓለም ኣሜን ለጸሎት እግዚኦ ተሳለነ ለኩል كم بحدش كل زهز እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግናለና ሰውርናን ወዲእናን حليونا تقبلنا نعونا تمعقبنا نعونا لعلو كل بزغنة حنت قدس بيت كريستيان انت تموان مسات قداميات اسرات نعم ذكرت مسكانا بزحن حدن حبون قرن زقربو كوبن نادلي زهبوان زيبلن بريتا مقسس ما يقبل الا من كل قرب ورخ سلطان زلو እግዚአብሔር አምላኽና እዩ سلام لكلكم وقويتا ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህና ያብቃል ናይ መሕወይ መንፈስ ቅዱስን ቃል ካብ ሰማይ ዝወረድካ ናይ ህይወት ሕብስ ንስኻ ኢኻ ምእንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ፅዋዕ እዝን ገፅካሪ
نزي حبست زي باركو نزي صوازون قدسو نخلتيوم ونانصحيوم نزي حبست زي نتصقها خون لوطو ابز صواز زقد حوينم كبر دمكا يخون خلاتنا نمدحان نفسنا سقانا منفسنا عرقن فوسن يخون او كرسوس املاخنا نقص كلنا نسخا خامو العلم مسقانا كبرن سقدتنا خان قرب لنا رهرم زخنا سمايا وبخامسا خام على محوي مزخنا منفس قدسن لو من كل ساعة نزل عالم عالم عميان بمثال ثلاثة معالت ثلاثة ليت زنبر كالو مقابر أبز بروخ تحل زان بيرنا لنامو نداوي ونسكها خمس جنازو كمو نداوي سيفني كريمو سنجبر رمبو قصانة عرفتن كبرن كاب عبن ولدن منفس قدس رخيبا من لو من كل ساعة نزل عالم عالم عميان بفرحات كرمكم يا نسجد ونسيكم ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል ማሕወይትን መድኃኒትን ዝኾነት መከራ መስቀልካ ካባና ንኃጢአት ማዘዝበተካ ቅዱሳን ዝኾኑ ደቀ መዛሙርትኻን ንጹሃን ዝኾኑ ኣገልገልትኻን ሐዋርያት ጥፊልካ መንፈስ ቅዱስ ዝሕደርከሎም መንፈስ ቅዱስ ዝቐበሉን ዝሓደክምሎም ሓጢአቶም ክሕደገሎም እዩ ዘይሓደክምሎም ግን ሓጢአቶም ኣይክሕደገሎም ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን ኣገልገልትካ ኣብዚ ዓለም እዚ ሓጢአት ከሰስሩን ኩሉ ማእሰርቲ ዓመፃን ክፈትዎም ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካ ልምን እንደልና ኣለና ምንቲ ዘንባረትካ ሰብኡትና ንስን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሉ ምእመናንን መኣምንትን ልምነካ ኣለና መገዲ ምሕረትካ ፅረገልና ኩሉ መእሰሪ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት እንተበደልና ካናይ ሰምድኻ ምትፈልጥ ኢኻ ሞ ኦ ለዋህ መፍቀር ሰብ ጎይታ ኩሉ ፍጥረት ንሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝብካ ምፍትሓዮም ኦ ጎይታ ነብሳት ኣግብርቲ ኳይማቲከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብርክቲ ማርያም ነብሲ ኩሎም ሰማዕታት ኤርትራ ዓርፍ ንዓና ድማ ፍርሃት ስምካ ምልኣና ቅዱስ ጻድቃ ምፍፃም ኣፅንዓና ኦ ለዋህ ጎይታና ኣምላኽናን መድሓንናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርና ኢኻ ነቕርብ ኣለና ሰማይ ሙት ዝኾነ ሄር ኣቦኻን ምሳኻ ማዕረ ምሕውም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም አሜን። እግዚአብሔር ብምሕረቱ ሓደ ክገብረና ምእንቲ ሓድነት ዝህብ ስጋኡን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና አሜን። ወጌታ ፈለስካ ቅረበ ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምስ ዘዕግሲ ነፍሳትና ንልምን ኣሎና እግዚአብሔር ምስኦም ክቆፅረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ክነስምሮ ምእንቲ ክበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፈጽም እግዚአብሔር ክህበና ምንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ምእንቲ ክህበና ምእንቲ ርእሲ ሊቃነ ጳጳስና ኣባ አንጦንዮስን ምእንቲ ብፁእ ጳጳስና ኣባ መቃርዮስን ንልምን ኣሎና ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ፍጻመ ፍጽምታ ክህቦም ጻምኦም ክቕበል ምእንቲ ቀሳውስትን ንልምን ኣሎና ፍጹም ቅልጥፍና ክህቦም ብንጽህና ቀርቡ ጻምኦምን ፍቕሮምን ክዝከር ምእንቲ ዲያቆናት ንልምን ኣሎና
እግዚአብሔር ድሌት እምነቶም ክፍጽሙ ትጋትዎም ምትረዳእቲ ዲያቆናት አነብት መጽሐፍትን መዘምራን እንለምናለና ልማኖን ክሰምዕ ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምዕን ክቕብል ምእንቲ መበለታትን ርድአ ዘይብለን እንልምናሎና ኣክሊል ድንግልና ክቦም ንእግዚአብሔር ውልድና ዋልን ክኾኑ ጻሞም ክቕበል ምእንቲ ደናግል ንልምናሎና ኣስቢ ትዕግስቶም ክቦም ምእንቲ ዕጉሳት ሰባት ንልምናሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምእንቲ ህዝባውያን ምእመናን ንልምናሎና ሰናይ ዕድልን ሓጢአት ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስቲ ስላሴ ሓትሞም ምእንቲ ሓደስቲ ኣመንቲ ንልምናሎና ኣብ መዋእሉ ብዙሕ ሰላም ክቦም ምእንቲ መፍቀሪ ኣምላኽ መራሒ ሃገርና ንልምናሎና ስራሃቱን ጥበቡን ክህቦም ምእንቲ መኳንንትን ሰበስልጣን ንልምናሎና ንነፍሲ ወከፍ ዝጥዕሞን ዝሕሾን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምናሎና ብመንገዲ የማን ክመርሖም ናብ ማሕደርዮም ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነጉዱ ሰባት ንልምናሎና ምእንቲ ነናይ ዕለት ሲሳዮም ክቦም ምእንቲ ጥሙያትን ጽሙኣትን ንልምናሎና ፈጺሙ ከረጋግኦም ምእንቲ ሕዙናትን ጉህያትን ንልምናሎና ካብ ማእሰርቶም ክፈትሖም ምእንቲ እሱራት ንልምናሎና ነናብ ሃገሮም ክመልሶም ምእንቲ ምሩኻት ንልምናሎና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምእንቲ ዝተሰዱ ሰባት ንልምናሎና ብቕልጡፍ ክፍውሶም ምሕረቱን ጸጋኡን ክልእኸሎም ምእንቲ ሕሙማትን ድውያትን ንልምናሎና ናይ ዕረፍቲ ቦታ ክህቦም ምእንቲ እቶም ኣብ ቅድስቲ ቤተ ክርስቲያን ዝሞቱ ሰባት ንልምናሎና በደሎም ከይሓሰበ ካብ ቁጣዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትና ንልምናሎና እግዚአብሔር ዝናም ኣብ ዘድልዮ ስፍራ ኸዝንህ ምእንቲ ዝናም ንልምናሎና እግዚአብሔር ንኣፍላግ ሳወሰን ዓቕሞም ክመልእ ምእንቲ ማያት ኣፍላግ ንልምናሎና እግዚአብሔር ንምድሪ ዝራእን ዝጸድን ፍረ ኸባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምናሎና እምበኣር ብመንፈስ ቅዱስ እንተንሰለ ብውናም ጸጉዑ ክንዓቢ ኣብ መሰረት ነቢያትን ልክን ሃዋርያትን ክንነት ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ለኩልክሙ
መልአክ ናባትዮ ኣብ ቅድሚያ ደው ኢሉ ኦም ለተጸጋ ተሓጐሲ ባሂበል ክበላ እግዚአብሔር ምሳኺዩ ንስኺኻ በነፍሲ በረኽቲ ኢኺ ረኸርስኸውን ብሩኽ እዩ ናብ ክርስቶስ ወዲ ክለምንልና ኃጢአትና ከሓድገልና ለኩልክሙ ምስለ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም
وكبر لسلوس قدوس يدهلو آب وهلو منفس قدوس وري كل جزي يزني وزلفني العالم والعالم على سبحات وكبر لسلوس قدوس يدهلو آب وهلو منفس قدوس وري كل جزي يزني وزلفني العالم والعالم على أبيك أسب صلاة كعد ذكرني يا بير مسوات خايم إز معزاتان كانت كخاب صدقي حلو نايتهم بخر بيت كريستيان كروسوس زلو مسمعت ملك صدق ان عطار عنون زكرياسن كم تقبل يقبل لك او ابي قسيس بقدس صلاه كذكرني يا بير مسوات خايم إز معزاتان كانت كخاب صدقي حلو نايتهم بخر بيت كريستيان كروسوس زلو مسوات ملك صدق ان عطار عنون زكرياسن كم تقبل يقبل لك ቅዱስ ቅዱስ እግዚአብሔር ጸባዖት ፍጹም ሙሉ ሰማያት ምድረ ቅዱሳን ስብሐቲከ መጻእከ ወአድኃንከነ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ቅዱስ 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 እግዚአብሔር ጸባዖት ፍጹም ሙሉ ሰማያት ወምድር ቅዱሳን ስብሐቲከ መጻእከ ወአድኃንከነ ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍሮን ብክልተ ወገን ድንግል ሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 1 ካብ ቁጽሪ 1 ክሳብ ፍጻሜ አምላኽ ብዙሕ ሳዕን ብብዙሕ መንገድን ቀደም ነቦታትና ብነቢያት ገይሩ ምስ ተዛረቦም ኣብዘን ዳሕረወት መዓልታት ንዓና በቲ ወራስ ኩሉ ዝገበሮ ብኡ እውን ዓለም ዝፈጠረ ወዱ ገይሩ ተዛረበና። ንሱ ናይ ክብሩ ነጸብራቕ ቅርፂ ባህርዩን ከሎ ኩሉ እውን ብሓይሊ ቃሉ ፀዊሩ ከሎስ ምንጻሕ ኃጢአትና ምስ ገበረ ኣብ ላዕሊ ኣብ የማን ግርማ ተቐመጠ። ካብቶም መላእኽቲ ብዙሕ ዝበልጽ ስም ብዝወረሶ መጠን ክሳዕ ክንድዚ ካብኣታቶም በለጸ። እስኪ ካብ መላእኽትኸ ንመኖም እዩ ንስኻ ወደ ኢኻ ኣነ ሎሚ ወለድኩኻ ከም ብሓድሽ ድማ ኣነ ኣቦ እኾኖ ንሱ እውን ውሉድ ይኾነኒ ዝበሎ ከም ብሓድሽ ድማ ነቲ በኽሪ ናብ ዓለም ክእትዎ ከሎ ኩላቶም መላእኽቲ ኣምላኽ ይሰግድሉ ይብል።
بزعبا ملاختخ ملاختو نفاسات أقلقلتون هل تحوي زقبر يبل بزعبا ودقنا أتا أملاخي زفان كان نزل عالم ينبر بتر منقست خاون بتر قنعنا إياه صدق فتخا حمد أخا فلذي إجابير أملاخك علفا بصوتك بزيت حوسك أبعك يزبل دما بوغويتاي نسخا كاب قدم نمدري سرت كايا سمايات ون جبر أعداوك أيوم زياتهم كتقفوا يوم نسخا قنا تنبر كلون كم كدان كبل إيو كم على بعد ما كتقللو إخا كلوت ون إيو نسخا قنا كم قدم كايخا عمتات كاون أيكود دان إين يبل اسكي كاب ملأختي نمنوم إيو نسألأتخا مرقز إقرخا خساب زقبروم سي أبي يمان يتغمت زبلو كلاتهم دو نقلقلوت اتهم مدحان كورسو زلوهم زل أخو منافست أقلقلوت أيكونون أتم برختنا يا أبس أقانا يول حبت منفس قدوس أبرأس هاوريات حبس الهاتيون قدس خمس وردة أبرأسين أبرأس قل لخاتكم أن شندرب كويني ورد قدوس يا قولوس سناي ملك غواسك زنساي قاقليل سال وسدي انديانا عدن ساتينا بزا ساهلو وردو عند سمو نسيت ووقفت هريت وسمرت كبرت ولعلت ملئت منفس قدوس تفنوت مع بطرس هواريا صلاته وبركاته يهل مثل كلنا حزب كريستيان لعلم علم امين خلايتي ملئت بطرس معرف حده كاب قطري 10 شعته خصاف الثامي أزيو زصنعه قال تنبيت قالنا مدريك ساع زوجه كخب صباحون قبل بخون كساع زوجه أبت السفرات المات كم زبره مبرهة غيركم انت استبهالكم له سناي تقبروا اللهم كل صحف تنبيت ترجمو كابرسو كم زيكونه كرمغلو ازفلتو تنبيت سي قدسات سبات يوم بمنفس قدس تمريحهم كاب أملاخ التزارب وانبر كتب فقد سب أي ماتن وأحواتي نعلمن نتابع علمن زلا يتفكرون علمن فتان حلفت يوم نفقد زاهر زقبر جنان زلا علمين أبر قدوسان هوريان عليك
ሰላም ለኩልክሙ መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ ዜና ግብረ ሃዋርያት በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ምስለ ነፍሳት ኣግብርቲ ኳይማቲከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብርክቲ ማርያም ምስለ ኩሎም ሰማዕታት ኤርትራ ለዓለም ዓለም ግብረ ሃዋርያት ምዕራፍ 3 ካብ ፍቕዲ 19 ክሳዕ ፍጻሜ እምበኣርከስ ሓጢኣትኩም ምእንቲ ክድምሰሰልኩም ካብ ገጽ እግዚኣብሔር ከዓ ዘመን ዕረፍቲ ምእንቲ ክመፀልኩም ነቲ ቅድም ንኣኻትኩም እትሓርየ ክርስቶስ ከዓ ምእንቲ ክሰደልኩም ተነስሑን ተመለሱን ክሳዕቲ ኣምላክ ካብ ጥንቲ ብኣፍ ቅዱሳን ነቢያቱ ተዛረቦ ዘመን ምቕናዕ ኩሉ ሰማይ ንኢየሱስ ክትቅበሎ ይግባእ እዩ ምስየ ድማ እግዚኣብሔር ኣምላክኩም ከማይ ዝበለ ነቢይ ካብ ኣሕዋትኩም ከተንሰኣልኩም እዩ እሞ ንሱ ዝብለኩም ዘበለ ኩሉ ስምዑ ክኸውን ከዓ እዩ ነቲ ነቢይቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ እያ በለ ኩላቶም ነቢያት ድማ ካብ ሳሙኤል ሕጆም ክሳብ እቶም ድሕሪኦም እተዛረቡ ኩላቶም እዘን መዓልታት እዚኣተን እዮም ዘበሰሩ ንስኻትኩም ውሉድ ነቢያትን ውሉድ እቲ ኣምላኽ ንኣብርሃም ኩሎም ኣሕዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታትና ዝኣተዎ ኪዳንን ኢኹም ኣምላኽ ንነፍሲ ወከፍኩም ካብ ክፍኣቱ እናመለሰ ምእንቲ ክባረኸኩም ንወዱ ኣተንሲኡ ቅድሚ ኩሉ ናባኻትኩም ለኣኾ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ ወልድ ዋሕድ ዛንተ አላህያ እግዚአብሔር አምላክና መስዋዕት አቦና አብርሃም ዝተቀበል ካብ ክንደ ይስሐቅ ወዲ በጃኸዊን በጋዕ ዳሊኻ ዘውረድካሉ ጎይታ ከምኡ መስዋዕትናን ዝማዛዕታን ዘንተቀበል ኣብ ክንዶ ድማ ብዘይሳሓልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና መፍቀር ሰብ ኣብ ቅድሚ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ለጸሎት ተሳለኒ ሰላም ለኩልክሙ ቅድስት ዝኾነት ቤተ ክርስቲያን የሐዋርያት ጉባኤ በእግዚአብሔር መቕንዕ ዝኾነት ጸልዩ ድሕነትን ልምለልኪ ክብርቲ ተመላኺ ቅዱስ ኩሉ ጊዜ ድንግል ዝኾንኪ ወላዲተ አምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጥርቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ሓቂ ምንቲ ደቂ ሰብ ትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ወንጽሕቲ ድንግል ደስ ይበልኪ ናይ ባህሪናትን ኩሕቲ ዝኾንኪ ደስ ይበልኪ ንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክርና ንልምነክለና ውእቱ ጊዜ ባርኮት ማርያም
ዋንይቀብ ትእዛዛትዮ ከመ ይስረይ ለናታዊነ ምህረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበበ ለሰሎሞን ወከነ ጀበለ ሳሙኤል እስመ ውእቱ ዘይቀብ ነገሥተ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ማርያም መዝመዘ ውስተ ከብሳ ዘይለዓለም ኩሉ ጣን መጽሐፍ ተዘጎ እምኔሃ ማርያም ድንግል ንጽሕት ሰምራዊ ወአሰርገዋደ ለማይደረ ፍቁር ሕግ ለሙሴ ወክህነት ለአሮን ተውሂቦ ዕጣነ ዑሪት ለዘካርያስ ካህን ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ የዐርግ ዕጣነ ሱራፌል ይሰግድ ለሎቱ አሜን ይሁን ይሁንላ ቅዱስ ስሉስ እግዚአብሔር ሕያው ዘላለም
ምስለ ኩልክሙ ምስለ መንፈስከ ሰብሖ ለአምላክ እግዚአብሔር አብ ወሃብ ብርሃን ንኽሉ ዝኾነ ሓይሊ ዘለዎ ንኽሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃንና ዓለም ዝፈጠረ እዩ ናብ ሂወት ዝመርህ ዘይሓልፍ ሓጎስ ዝህብካ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባኻና እመን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ በሮት ዘይርሕቕ ምሳቶም ዝነብር ነታ ብምፍራን በመርዓድነት ትልምና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘእዝና ፈይጡ ፍቓድ ይበና ብዘይ ምጥርጣር ክንፅዋዕ ከልና ዝሰምዓና ዘይመርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማለት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንፀንዕ ብእምነት ዘይቋረፅ ቃሎት ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጀያከ ስምዓና ንዓባሳትካ ንስውራት ምርኩዝ ንዕቡራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ተታሕዙ መሕወይ ንጽማማቶ ዝኸንካዮም መዘለፎን ጸልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ልሉ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘለ ኣዲምካ ሓለኻ ንመላእክት ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጠጉን ኣይመሮን ካብ ኣብ ናብዚ ዓለም ተላኸ እዚ ህላው የዚ ዘይበርስን ዘይምርመርን ዘይረአ መንፈስነት ዘበሰርካና ንስኻ ምስጉን ኢኻ ስምካውን መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ቅዱስ ምስጋና ንሳልሳይ ጊዜና ባኻ ነቕርባለና ዘይልወናትካ እምነት ሃብካና ቦኻ መሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላም መንፈስ ክንረግፅ ዝሃብካና ዘይፍታሕ ድማ ክንፈትሕ ምስ ኣቦኻ ፍቕሪ ገበርካልና ማእኸልና ኮንካ ድማ ዓረግካና ኦ ጎይታ ነቶም ዝልምንኻ ዝመዓዮም ኦ ጎይታ እዞም ንልምነካ ወናብይ ንከስስ ኣብ ግዜ ክስሳብ ልዕሊ ጸላኢና ዳዕወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ማዕነ መበለታ ጸናንዕን ዘኽተማትካ ተቐበል ብሓጢኣት ንዝረኸሱ ምሕረትካ ንጽህና ዓያሻ ለብኑ ጥፋት ምለስ ኣብ ቤት ማእሰርትን ዘለውና ድሕነ ጎይታና ኣምላኽና ብሩኽ መንግስቲ ናትካ ይመን ኩልና ፀቆኽነና ወለኩልነ ኩን ፀወንስ መለከ እግዚኦ አምላክነ መንግሥተ ብሩክ አሜን። ጎይታ በጅላነ ቃሉ በስልጣ አካሉ በአማኑኤል ስሙ በማርያም ወላዲቱ መሐረ አምላክ ይምሐረና ይቅረ ባህለ አምላክ ይቅረ ይበለና ሰላም ከምዝሕደረ ሰላም ይውዕለና ጸሎትናን መስዋዕትናን ይቀበለልና ንጽድቅ ኩሉ አእምሮ ይዓዝለና
كفقادك واتنا فقدنا زغرنا يقريت غابنا እግዚአብሔር አምላክና بزيك قال نفلتو بلنا نموت ريتك قبرنا كم فحرت كم بر كم قبرنا يزغيدنا سلام كابزحلنا نهاجرنا نهزبنا نقرابتنا سلام كان رديت كان فهو سمرت كان كعو نتم زحزنون نازلنا نتم زعرف من قصة ورسلنا نتم زقصلون حمامون دما فوق سمرت كعولهم سبراتهم زنن لب مراحتنا تفصح موقيتنا بسلامنا فقرينا بسنيدنا متخخبكم ورحنا دما عخايك لك اي لبهم كثير نعلم ملتها إدكايد محل الزرق حلا نفسها قبرتك وايماتك زكرياس يمان برهان ولد مريم توزروس ولد رفاير بركت مريم لبس كلهم سمعتها غير راقنت منقصة سمع عرفلناكم كم تنهواري أزمار قايم طلت سمعت نبر ربنا نولنا طبعك لنا سمكا يقدس من قصة تمتا فقادك خمتا بسماء كم مدريخون على تنقرانا لما بنا نحنا نزود لنا وجلهم كم زحرقنا لهم بذلنا وساحدك لنا وكبار لنا مرابطنا يتطفلنا من دستين حايلين كبر نزلالنا سكايب مامين ودنا بسنكر مريم وناكل سكبرين من أسران تو سلام لك لهم حنا غدن قل بسكهان ننقل إخيات الجابر كجو سلام لك لهم نسخة نسبر أخي غفر ما تنسم برخي ومن سوت الجاز جابر انت أفسر الزور كان حقنا فوضي الخصوص من تانا مهدنا من الله أمين فقازة ملاخي ودنقل مريم دسي بالكي نفور ودخي سلينا لمنلنا نابن ولن من بس كل سنكبر مسكان عني قبالة من كل ساعة نزل عالم እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻ ንጹሐን ሐዋርያት ካን ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃን እንደለዩ ግና ኸይራእዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ኣይሰምዑን ናታትኩም ግና ዝርእያ ዘለዋ ዓይንትኩም ዝሰምዓ ዘለዋ እዛንኩም ብጣትየን ዝበልካ የምናናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ كاباخان دليوخن ركباب نتليل نمللون غزي كنذكرهم ذكرنا نزبلنا ذكرهم እግዚአብሔር አምላክና بموت نزقدمنا عرفهم نزحمهم بقلت فحوية من كلنا هيوتنا كلنا تسفانا كلنا بداريتنا كلنا بدن سخاسلتهم كان خامس كان كساب عريام نقرب لنا نزل عالم آمين فأنو إليك أم أريام أدهنني وبالهني أماي بزوه وأم إليهم ولدتك كنتشهم فأنو إليك
ማርያም አድኅነኒ ወባልሃኒ እማይ ብዙኅ ወእምኔሆሙ ለደቂቀ ነኪር እዴከ ማርያም አድኅነኒ ወባልሃኒ እማይ ብዙኅ ወእምኔሆሙ ለደቂቀ ነኪር ማርያም አድኅነኒ ወባልሃኒ አድኅነኒ ወባልሃኒ እማይ ብዙ እማይ ብዙኅ ወእምኔሆሙ ለደቂቀ ነኪር አድኅነኒ ወባልሃኒ እማይ ብዙኅ ወእምኔሆሙ ለደቂቀ እግዚአብሔር አምላኽና መስዋዕት አቦና አብርሃም ልዑል እግዚአብሔር አምላኽ ብኩሉ መንፈሳዊ በረኸት ንኹልና ባርኸናን ቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህን ብምርዓድን ምዘገልግልዎን በብግዚኡ በብሰዓትን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎሙን ኩሉ ሰዓን ዘላለም ዓለም አሜን። ኦ እግዚአብሔር አምላኽና መድኃኒና መፍቀሪ ሰብ ቅዱሳን ደቀ መዛሙርትኻን አገልገልትኻን ሐዋርያት ሳዕ ወሰን ዓለም ዘለኣኽካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውጭ ህዝብኻ ዘሎ ኩሉ ደውዮን ኩሉ ሕማምን ካሕዊን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዘለኣኽካዮም ንስኻ ኢኻ ሕጂኻ ጎይታና ኣምላኽና ብርሃንካ ጽድቅካ ለኣኸልና ናይ ልብና ናይ ሕሊናና ናይ ዓንቲ ኣብርሃልና ቃል ቅዱስ ወንጌልካ ብጥባዓት ክንሰምዕን ክንሰርሕን ዘበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክበር ባርኸና ናይ ህዝብኻ በሳኻ ተሓድግ ንመንግስተ ሰማያቱን ከተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ኩሉ ዋሕድ ኢየሱስ ክርስቶስ ብሩኽ እዩ ጰራቅሊጦስ መንፈስ ቅዱስን ብሩኽ እዩ ሃሌሉያ ቁሙ ወአጽምዑ ቅዱሰ ዜናሁ
ኢየሱስ ክርስቶስ እግዚአብሔር መስላ ኩልክሙ ምስለ መንፈስካ ምርሐና ሓይልኻ ደግፈና ግብርና ሓዲካ ተዓርቀና ከም ቃል ካንብረና ጾምና ባረኸልና ቀድሰልና ነቢያት ከም ተቀበልካሎም ተቀበለልና ብርሃነ ልደትካ ድማ ብሰላም ኣብፅሐና መልአካ ቅዱስ ሚካኤል ሊኢካ ድማ ተራዳእና ነብሳታ ኣግብርቲ ቋይማትከ ዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብርክት ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ፃናን ዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ኣብ ሰማይ ከም ድማ ምድሪ ይኹን ናዕለት እንጀራና ሎሚ ሃበና ናንዝበደልና ኣብ ኩሉ ክፋት ሕነና እምበልና ፈተነ ይተትወና መንግስትን ሓይልን ክብርን ዘለዓለምናትካ ይማእን ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኺ ድንግል ኢኺ ስጋኹን ድንግል ሰላም ለኩም ስኺ ካብ እንስቲ ብርኽቲ ረማዕፀኩ እግዚአብሔር ምሳኺ ኦፍስ ደስ ሓጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምና ንሁ ወንጌል መንግስተ ሰማያት ጽድቆ ዝኣወፈየና ኣወፈይኩከ መንግስተ ሰማያት ቀሪባ ኣላ እሞ እመኑን ተነስሑን እዚ ቃል ናይ ጎይታናን መድሓኒናን ኢየሱስ ክርስቶስ እዩ ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓን ንዘለዓለመ ዓለም ኣሜን። ወንጌል ዮሃንስ ምዕራፍ 1 ካብ ፍቅዲ 38 ክሳዕ ፍጻሜ። ኢየሱስ ከዓ ግልጽ ኢሉ ክስዕብዎ ከለዉ ርእዩ እንታይ ትደልዩ ኣለኹም በሎም። ንሳቶም ድማ ረቢ ኢሎም ትርጉሙ መምህር እዩ ኣበይ ሰፊርካ ኣለኻ በልዎ። ንሱ ንዑ ረአዩ በሎም። መፂኦም ኣበይ ከም ዝሰፈረ ረአዩ። ሽዑ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ከዓ ነበረት። ካብቶም ንኢየሱስ ሰሚዖም ንዮሃንስ ሰሚዖም ንኢየሱስ ዝሰዓብዎ ክልተ እቲ ሓደ እንድርያስ ሓው ስምዖን ጴጥሮስ እዩ። ንሱ ቅድም ንሓዉ ስምዖን ረኸቦ እሞ ንመሲሕ ክርስቶስ
ክርስቶስ ዝትርጉሙ ረኺብናዮ በሎ ናብ ኢየሱስ እውን ኣምፅኦ ኢየሱስ ከዓ ጠሚትዎ ንስኻ ስምዖን ወዲ ዮና ኢኻ ንስኻ ኬፋ ጴጥሮስ ትርጉሙ ከዓ ትርጉሙ ክትበሃል ኢኻ በሎ ንጽብሒት ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ፊልጶስ ከዓ በዓል ቤት ሳይዳ ዓዲ እንድርያስን ጴጥሮስን እዩ ጴጥሮስን ናትናኤልን ረኸቦ እሞ እቲ ሙሴ ኣብ ሕጊ ነቢያቱን ብዛዕባኡ ዝፀሓፎ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል እዩ በሎ ፊልጶስ እውን ንዓረአ በሎ ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቅኑዕ እስራኤላዊ በለ ናትናኤል ኣበይ ትፈልጠኒ በሎ ኢየሱስ ከዓ ፊልጶስ ከይፀዋዓካ ኣብ ትሕቲ በለስ ከለኻ ርእየካ ኢሉ መለሰሉ ናትናኤል ድማ ረቢ ንስኻ ወዲ ኣምላኽ ኢኻ ንስኻ ንጉስ እስራኤል ኢኻ ኢሉ መለሰሉ ኢየሱስ ድማ ኣብ ትሕቲ በለስ ርእየካ ስለ ዝበልኩኻ ዶ ኣሚንካ ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ ካብ ሕጂ ሰማይ ተኸፊቱ መላእኽቲ ኣምላኽ እውን ናብ ኣብ ልዕሊ ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብለኩም ኣለኹ በሎ ብወዲ ዝኣምን ናይ ዘለዓለም ህይወት ኣላቶ ንኣምን ቃል ቅዱስ ወንጌል ፈታሚዮ እግዚአብሔር አምላክና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈግዕ ናባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍትሒ ቁርባና ምንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣሎና ኦ ብምሕረትካ እምበር ብፅድቅና ንምካሕ ኣይኮናን ነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርራይኻ ንልምን እንደልን ኣለና ንኣና ንምድሓን ዝገበርካዮ እዚ ምስጢር ዝስጉእን ደሙን ኣናና ኣገልገልትኻን ንህዝቢ ኩሉ ህዝብኻን ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልን ዝሰራሕናዮ መስተስረይን ተዳለወ ይኹኑ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹሎምን ኩሉ ሰዓን ዘለዓለም ዓለም ኣሜን። ኩሉን ዝሓስካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻን ልምን እንደልን ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን ኣሃቲ ቅድስት ጉባኤ እንደ ሐዋርያት ርትዕት በሃበ እግዚአብሔር
እግዚአብሔር ተንሥኡ ለጸሎት ተሳለነ ሰላም ለኩልክሙ ምስለ መንፈስከ ጊምና ኩልን ዝሓዘ እግዚአብሔር አብ ጎይታናን መድሓናን ኢየሱስ ክርስቶስ ምእንቲ ርእሰ ሊቃነ ጳጳሳትና አባ አንጦንዮስ ልምና ለና ስመተ ክህነት ካብኡ ተኣመነ ክሳዕ ዝፍፅም ንብዙሕ ዓመታት ንናይ ሰላም መዋዕለ ሓልዋ ክሕልወና ብዙሕ ፀጋ ዝህብ እግዚአብሔር አምላኽና እዩ። ምንቲ ፓትርያርክ አቦና አቡነ አንጦንዮስን ምንቲ ኣብ ርእሰ ከተማና ዝተሾመ ብፁዕ ሊቀ ጳጳስ አቦና አቡነ መቃርዮስን ሃይማኖቶም ቅኑዕ ምእንቲ ዝኾኑ ኩሎም ኤጲስቆጶሳትን ቀሳውስትን ዲያቆናትን ጸልዩ። ተንሥኡ ለጸሎት ተሳለነ ሰላም ለኩልክሙ እጅኻ ኩሉን ዝሓዘ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ንልሙነ ለና ኦ መፍቀር ሰብ ካብ ርህራሄኻ ንልምንደልና ለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ብዘይ መቆራጽ ብዘይ መከለኻል ናትካ ክኾኑ ቅዱስን ፍቃድካ ክገብሩን ናትካ ክኾኑ ፀጋኻ ኣቦን ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ኻባና እንዳሓር ንዝመጽእ ንዘለኣለም ሰናይ መዋዕል ሃቦ ጎይታ ኣምላኸይ ተንስኡ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድም ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ትኾኑ ብሓደ ወድኻ مسونس منفس قدس بو زلك كبرن سلطان زلالم عالم نبل عميه كلنا بطبب እግዚአብሔር ጸሎተ ሃይማኖት አመባሩ አምላክ بحدا أملاك بزيابير أبنا أمن بحدا قويتا بإيسوس كريستوس عالم كي تفتر مسئلو وزخنا ولد أوادونا أمن كبرهان ترغى برهان كوحكا أملاك ترغى أملاك تولد مرفتور زي كونه بملكوتو مسعب معرض زخنا كل بؤ تفتر بجكا أقنا أبزم درز الله يخون ويساب سماي زلو من متفتر يلبون انتانا انت مدحنا كاب سماي زورده بمنفس قدس كاب قدس نقماريام سقالة بس سب كون دما بزبين انتنا وبيلاتوس من تانا تسقل حمام مكرا مسكال تقبل موت تقبل قدسات مصحف تصحفه ابسال ساي معلتي كم موتات تفريد تنس بخبرنا بسمايات عرقه ابي ما نبو تقمط كم بحدش نهيوان النمتان كفرد بخبر خمسين منقسون مودعتا يبلون قويتان محوين بزخونه كاب اب سرت منفس قدسنا امن مش ابن ولد نسجدلون نمسكنون بنبيات تناغر ايو دولو كلنا حواريات قوا بزخونه بحنت قدس بيت كريستيان نامن حاتياتنا مسسراي بحنت تمكتون نأمن تنسى متان نزل عالم زمسي وتنتسفى نقبر ونسيف ونساي متان ويوتن
ዘይኮነ ካብ ቁርባን ይቀበል ንጹህ ዘይኮነ ግን ይቐርብ ንሰይጣንን ንሰራዊትን መዘዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ይቕረብ። ኢደይ ካብ ስጋዊ ርስሓት ከም ዘንጻኹ ከም ናይ ኩልኩም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብኡ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም ዝብለስ ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ ነዚ ናይ ካህን ቃል ዘስተሓቀረ ዝሰሓቐ ዝተዛረበ ወይ ብኽፍኣት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቆጥዖን ኣብ ልዕሊኡ ከም ዘሽካዕለለን ይርዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ትቕበል እዩ። ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይን ኣብርኦም ዘስመሩኻ ቅዱሳን ኣገልገልትኻ ክፈለኒ ካብ ሰማይ ዝወረድካ ምስ ሰማያውያንን ሰብ ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለኣለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ። ተሳለነ ሰላም ለኩልክሙ እግዚአብሔር አበይ ዘላለም ዘለሃቆ ለሰብእ እንበለ ሙስና ዘላለም ዓብይ እግዚአብሔር ንሰብ ብዘይ ጥፋት ከዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተው ሞት ምምፃእ ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥባኻ ካብ ሰማያ ዝተረኸበ ሰላምካ ንኹላ ምድሪ መልኣኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካረከ ይውን አንጽሃና ንኩልና እውን ብመንፈሳዊ መሳዓም ንሕድሕድና ክንሰዓም ድልዋት ግበረና ልዩ በእንተ ሰላም ፍጽምቲ ወፍቅር ተአምሁ በበይናቲክሙ በአምሃ ቅድሳን ክርስቶስ አምላክነ ረስየነ ድልዋነ በመነታማ
ይበሉልና ይገለገለና ተባልኩም መምስ ጎረባብትኩም ሰላምታ ተለዋወጡ። ብዘይ ፍርዲ ካብ ስጋኻ እንደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣን ዘለካ ሎምን ኩሉ ሰዓት ንዘለዓለመ ዓለም አሜን። ደና ጎድጓድ ዝደረሶ ናይ ቁርባን ምስጋና ጸሎቱን በረከቱን ምስርሰ ሊቃነ ጳጳሳትና አባ አንጦንዮስ ጳጳስና አባ መቃሪዎስ ምስኩልና ህዝበ ክርስቲያን ይኹን ሃገርና ኤርትራውን በረድኤት ይሓልወልና ምስለ ነፍሳታ ግብርትዩ ዋይማትዩ ዘካርያስ የማነ ብርሃን ወልደ ማርያም ተወልደ ቴዎድሮስ ወልደ ሩፋኤል ብርክት ማርያም ስለ ኩሎም ሰማዕታት ኤርትራ ለዓለመ ዓለም አሜን። እግዚአብሔር ምስለ ኩልክሙ ለአምላክነ በረከትን ረድኤትን እምፃና ቅዳሴና ቅዳሴ መላእክት ከም ተቀበልካ ተቀበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ነፍሳታ አግብርቲ ካይማቲ ከዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብሩክት ማርያም ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃና ንዓልና نبل أبونا زب السماء تاب سماء تنبر أبونا سمكاي قدس مستعد وارقام تاب سماء كم لما ندري قلنا على تجارنا لما بنا نحن زودلنا بدلهم كم تحركنا بدلنا نفسنا فادنا نام أفتنا يتتونا من قصة حيل كبر زلالنا كائم أمين وزت يا مريم بنا قدس قبل ملا سلام لك له ناقي دنقلي سجاخون دنقلي أدي زاهر سباوت بيت سراوي سلام لك الله سفيك عن السبرتي ركر سخون برغيو أمل تسكن يا بير مساخيو أوف الستي دس بركي عتياتنا سريلنا نفتو ودخي يسوع كريستوس من تانا محرت لمن لنا آمين هابيك أنكايدون آينتنا أنساينا لبنا وعلالنا هلنا نوغويتا أعنتنا نباخا قنعنا تمتنا لبنا سقلنا حلنا ناونا لعلنا نسو بعلو ذلو علم كي تفتر زنبر كسعز العالم زنبر يو وسن يبلون موداتاون يبلون زرخبو يلبون زرخبكاون يلبون زفلتكا يلبون ذكر يكا زخيل يلبون رزخا بعلخا تفلت منقصخا يودان حيل خادم ما يسعرن عبيتكاون اي حلفن يوم مسقاناخا يسور النسخا كاب كله سوريخا نعخا قنا كله قلط يو مجمرتا يبلكا انه كل مفصمتا تهب نسخا يخا وسن يبلكا انه كله درت تهب نسخا يخا كله باقا كاباخا كله خا باخا كله منتخا يو نسخا اب كله لخا بعبيتكا دما كاب العلان العوليخا ممصا ودخا نتحتا بممصا ودخا نتحتا مصحخا يوم نسخا بمسواركا قبر حقات رحوقيخا بمحرتكا دما رحوقات تقربهم يخا
نخلو ناي وشت نسخايخا نخلو ناي قدامو نسخايخا لعلناخا باخا خدنيو حيلخا وناباخا سوريو بعلخا ببعلخا نسخا قاردكا بعلخا ون بعلخا تخدنكا زولدكا يو ودخا بزعبخا نقرنا زينخا دما سبخلنا نسو اتي كابخا زتولد كماخا كم ولاديو نزل عالم كبريو نسخاهم بعلخا بزعبو نقركانا بحق ودخا خمزخنا بقالكا مسكركا برقزكا أبو نسخاخا نعخا مس ودخا يسقدلكا نعو مسخا مزولدكا يو مسقانا يخون أما أكلون ما أكل كان حنت على أما أكل ولدن ولادن حنت ساعات مقدام يلبون آب كابولو لا يعبن ولدون كابوين اسن حلنا سبع عميقو حاسبو كاب قوياي فرس كقدم كاب تقهان ملاختون كل علاي خيلنيو بحبو كحنبس بمستير دما كوت آتيو كريوم كحتى تنكمرمرن كابوسن كساعة كابوسن كاخم حنت نتبي رهات ان حنسا وي كم قطبت عيني كفلت زخيل يلبون كاباخا وي كاب ودخا أمون قودن أبن ملكوت عمقوتو زفلت حياو قدوس منفس كايو نسو بزعبه الله ويخانا قرنا بزعبه توهدخا وناردانا حدنتك مهارنا سلسنتك ونافلتنا بزعبه زي بل معرنتكمن زي بتن حدنتكمن زي فلالة قبركم النسو نقرنا أب مسكر ولدن منفس قدوسنيو ولدخا بزعبه أبن منفس قدوسني سبخ منفس قدوسون ننت بحدثم سلستنت كملخو بزعبه أبن ولدن يمهر نتوم زود دسخا بمحرة صقخا حبون منكرن مسقاناخا تفلطهم لعلام بمعارقهم ملاخت بسرعاتهم تقهان بمرقهم شروبيل بقرمهم سرافيل كا بقداسيهم كلهم كا بفرهات برعادن يسقدو اوه أب قربان زلو እግዚአብሔር አብርሖም ዘሎ ይሰግዶ መለኮታዊ ሓዊ ኸየንድዶም ብምብራቕ ገጾምና ጎልበቡ ሓይሊ ሃልሃልታ ኸየንድዶም ድማ በጓሃሪ ክንፎም እግሮም ይኸድኑ ኣብቲ ኣብ ኩሉ ወሰናት ዓለም ዘሎ ናብ ኩሉ ወሰናት እውን ናብ ኣርባዕቲኡ ማእዝን ዓለም ናብ ቅድሚኡ ነፍሩ ነቲ ካብ ኩሎም ዝተሰወረ ንዕኡ ነቲ ሓደ ብብርህን መንክርን ብዓብይ ቃል ምእንቲ ክቅድስዎ ይፅውዕዎ በብሰራዊቶምን በብሰርዓቶምን በብማሕበሮምን በብሲመቶምን ንኣኻ የመስጉንኻ ንኣኻ ንኣብ ይሰግዱን ንሓደ ወድኻ እውን የመስግንዎ ንቅዱስ ህያው መንፈስ ቅዱስን ይውድስዎ ኩሎም እውን ብሕብረት ናይ ክብርኻ ምስጋና ይዕርጉልካ ኦ ጎይታ ብምሕረትካ ዘክረና ክንብልን ንኣናውን ምሳታቶም ብምሕረት ማዕረ ግበረና ተሰጥኦ ተቐበሉ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅድሳት ስብሐቲከ ንሕናውን ከማታቶም ቅዱስ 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 እግዚአብሔር ፍጹም ጎይታ ሰራዊት ከም ዝኾንካ ናይ ክብርኻ ምስጋና ሰማያትን ምድርን ምሉእ ከም ዝኾነ ንኣምንን ነመስግንን ንስኻ በይንኻ እትነብር ኣብ ቅዱስ ኢኻ ንስኻ በይንኻ እትነብር ወልዲ ቅዱስ ኢኻ ንስኻ በይንኻ እትነብር መንፈስ ቅዱስ ኢኻ ሰለስተ ስም ሓደ እግዚአብሔር ብሕያውነትካ ኸዓ ንኹሎም ቅዱሳን ክኾኑ ሃብካዮም ብቓልካ ንኹሉ ተግበርካ ፈጢርካ ንኹሉ ድማ ብዘይድኻም ፈጠርካ ንኹሉ ከይደኸምካ ትጸውር ከየጉደልካ ኸዓ ንኹሉ ትሰሲ ንኹሉ ከይዕረፍካ ተሓሊ ከየጉደልካ ንኹሉ ትህብ ከየንጸፍካ ንኹሉ ተርዊ ከይረሳዕካ ንኹሉ ትዝክር ከይደቀስካ ንኹሉ ትሕሉ
كي تتسننك نخلو تسمع كي وسدك نخلو تحدك بعد زي هو كبر زي الززو فتاري زي نقفو قويتا زي لقحو أملاخ زي هو هبتام كاب زي ودا وهابيخا أو كل خلخا كنسمعو بإن خيل متن بزعبخا نقرنا نودخا نبانا سددكايو كبها غيت فليه دما نبانا متى كبها غيت نغانق سبكني ببهاريو كبها غيت فليه كلنتون مسخا خلو نبانا سددكايو أبتن استخازلخايو أبو ألو أب مدري مس ولاديو كلو أب سماي مسبو تقمت أب لعل خي قدلي أب تحتي خا كي توسخو وردي سبكني كي توسني أما هتن تسنسي كي تأكبي أما هتن حدري نخلو سقاو فترة زفتري نسو أما هتن حدري أب لعلو تربيل زنبر سقا أب زتولدت حدري سقاتو هادي زندد حاورك يغملكوت قربت سقا تخدني كمس كاب سور نابقهاد تولدي اتن هصانات أما هتن زسؤلوم هصان كوني اتبرهان زلبس بطرق تتقلل كم مسكين أب اندادخ حدري كم نقسكا كاب رحوق قط برخت كم صولو هواريات الآخر اتين لحمي قويتو خمز فلت زقبرو أبدن بدكسي كم هصان عابي قويتا خلو سلزخوني سقدو له እግዚአብሔር زقبرو انا قبري كم سبت ملالسي كم سب فقادو طمي كله زخل سلزخوني اقنا كم نيشتو حبستي نزطمي بوزحات أحزابات قبوم كم موات سب صمئ نخلو وهاب هو سلزخونه دما نماينا وين لوطو كم دق سب دقسه كم فطارخا نقحن نفاسات قصصم كم تحوت دخمه كم العلكا ابل علماي كده كم نغزو سب رؤسوم فقوو قويتا كله سلزخونخا كبارنت حاتيات حراوطانا نخلو تكسا نخلو تعقسه بمراقو نعورات زحويهم كنسو مراق رخصات تقبل قدس منفس ونهابنا نت حاتيات زحدق حات بلوو نت ابل علم كان انت زفرد كافردو نحاتيات من انت كسعر كعنصيت تسقله مصادقان من انت خحوسنا مسقبنياتات تقصره بفقادو موته فتي وانت قبر نموت من تقتلو خاموته نموتات هوت من تخبهم موته نتقبرو كتنسوهم كات قبرن هياوان من تخحلوهم نرسحات كنصهم من حاتان كتصدقهم نتتذكى نتتذرو خكبهم نقوقيات ناب كبرن مسقانا كملصوم موته قويتنتن كبرن مسقانا نزل عالم نعخا يخون مبراق تملكتو كاوغن موتات تنسى خيم كاوغن هياوان زحل خيم كاوغن رخصا زنسى خيم كاوغن حتان زصدق خيم كاوغن كاب تبتنو زاكب خيم كاب قبيا زملس خيم نعخا مئماني قبا امين امين نسجدل كان نمسجنك كان قال مخرن نقرن طببني خا مزقب رديئتن محدر دستاني خا ناي ربحا فالفالي عيني تنبيت عبي وحيز بهواريات مسجون قلاي كبري ناي منقست جيت نخانات نصون اخليل ننقوس بروح اخلي ليخا نعوز سجدو ناي مسقانا فالفالي برهان كبري إخا زي تعال ملبسي زي تفتلي خدان ناببو زبصح من قدي ناب ولادي زقتو اف دقه زتقهد حبو ورقي زترخب عمقي إخا زرابح قرشي بروز زتخعبته ورقي نحارج زبكعو ما يبيحو مقرتو نزت زتعم شويخا نسأل ما زسددو برهان كل عالم زبره مبرهتي زي النقانق مسرت زي فرس مندق زي سبر مركب زي سرق محدر سنا يرعوت فكوش صور نسو يسوس كريستوس نبو حيلن طببنيو نخلو زحلي نخلون زتصقب نعورات من تخريو برهان زهبوم زتعاطوه
ዝተዓጥቁ መሳኹት ትዘርሑ ንጸማማት እትሰምዕ እዝኒ ሰኺዑ ዘስምዖም ካብ ሰብነት ልብሲ ለምጽ ገፊፉ ናይ ስጋ ማእሲ ዘልብስ ንዝለስለሰ ቅልጽም ኢድ ዘጥዒ ንሓንካስ እግሪ እውን ዘኽይድ ነፍሲ ናብ ኣካላት ዝመልሳን መንፈስ እውን ኣብ ማሕደራ ዘንበራ ብጭፍራ ኣጋንንቲ ገይሩ ንመጓሰ ሓሰማታት ዘስጥም ካብ ድኽምቲ ነፍሲ ከዓ ሕማም ዘርሕቕ እዩ። ፀሓይ ጽድቂ ኣብ ኣኽናፍካ ይወፅእ እወ ናይ ረብሓ ፈልፋሊ ፀሓይ ጽድቂ ኢኻ ንኣኻ ምስጋናን ክብርን ጎይትነትን ንዘለዓለም ዓለም ይኹን። ዝተቐመጥኩም ተንስኡ ስጋና ምእንቲ ክቅደስ ንንስሓ ነብስና ፍጹም ዝኾነ ንጹህ ቁርባን ነቕርበልካ ኣሎና። እዚ እነቕርበልካ ወርቅን ብሩርን ኣይኮነን፣ ናይ ዓመፃን ሓጢኣትን ዝኾነ ክቡር ዕንቁ እውን ኣይኮነን፣ ዝበሊ ኣልባስ ኣይኮነን፣ ሞት ዝስዕሮ መጓሶ እውን ኣይኮነን፣ ዝተጠብሐ በጊዕ እውን ኣይኮነን። እንታይ ደኣ እቲ ብሞቱ ንመጓሲኡ ዘድሕንን ባዕሉ ዘሐውየንን እዩ። እቶም ብኡ ኣሚኖም ክድሕኑ ዝነበሮም ነቲ ዘድሕኖም ዝኸሓድዎ ግና ህይወት ኣይረኽቡን እዮም እሞ ናትካ ካብ ናትካ ግና ንትስብኢትኻ ነቕርብ ኣሎና። ንዓኻ ንመለኮትካ ነቕርብ ኣሎና። ንዓኻ ኣብ ቅድሚ ምእመናንካ ስለ ዝተገለጽካ ስጋኻን ደምካን ነቕርበልካ ኣሎና። ምእንቲታ ካብ ሞት በኣኻ ዝደሓነት ቅድስት ቤተ ክርስቲያን ኣብ ቅድሚ ህላዌኻ ነቕርብ ኣሎና። ንስኻ እውን ብደምካ ሓራ ምእንቲ ክትወፅእ ኢኻ ኣብ መጋባእያ ምእንቲ ዝተጸፋዕኻ ናብ ሰማያዊት ከብካብ ክሳዕ እትኣቱ ብመስቀል ክትሕፀር ብምስቃል እውን ኣብ ማእከል መከራ ክትሕሎ እያ። ምእንቲ ኩሎም እቶም ከም መለኸት ድሃዮም ዓው ኣቢሎም ናብ ኩሉ ክሕደት ኣሕዛብ ልደትካ ዝሰበኹ ቅዱሳን ነቢያትካ ምእንቲ እቶም ኩሎም ንምድሪ ኣሕዛብ ብዕርፊ መስቀል ዝሓረስዋ ናብ ኩሉ ወሰን ዓለም ከዓ መዝገብ ቃልካ ዝዘርግሑ ሃዋርያትካ ምእንቲ ኩሎም እቶም ዝሰዓሩ ንጹሃን ኣመንቲ ምእንቲ መጓሲኻ ክብሉ ከም ኣባጊዕ ተኹላ ዝበልዕዎም ሰማዕታትካ ምእንቲ ኩሎም እቶም ዓስቢ ጽድቅን ምእንቲ እቶም ክትከፍሎም መክሊእቶም ብንጽህና ዘበርከቱ ኣገልግሎቶም ዝተቐበልካሎም ጳጳሳት ምእንቲ ኩሎም እቶም ርስቶም ብሓጎስ ክቕበሉ ምሕፅንቶኦም ዝሓለዉ ቀሳውስቲ ምእንቲ ኩሎም እቶም ነቶም ብመንፈስ ቅዱስ ዘለዉ ክመስልዎም ናብ መንፈስ ኣገልግሎቶም ዘቐልጠፉ ዲያቆናት ምእንቲ ኩሎም እቶም ሰናይ ኣገልግሎት ዝወፈዩን ህዝቢ ዝመሃሩን ዝሰበኹን ኣናጎንስትን ምእንቲ እቶም ኩሎም እቶም ብእምነት ተዓዊቶም ዝሞቱ ነገስታት ምእንቲ ኩሎም ነቶም ሓላፊ ዓለም ጸሊኦም ሰማያዊ ኸብካብ ዝፈተው ወራዙትን ደናግልን ምእንቲ ኩሎም እቶም ሓስቦም ብዓብይ ቃል ክልሙን ነብሶም ናባኻ ኣሕሊፎም ዝሃቡ ገድሎም እውን ዘስለጡ ሰናይ ስም ከዓ ዝኣተዉ ቅዱሳን እውን ምእንቲ ኩሎም እቶም ካብዚ ዓለም እዚ ዝሓለፉ ኣቦታትና ናዲነትና ኣሕዋትና ሓትናን ድማ ንስኻ መዘከርቶም ኣብ ቅድሜኻ ክትገብረሎም ምእንቲ ኩሎም እቶም ብጥምቀት ልዕልቲ ቤተ ክርስቲያን ዝተወልዱ ኣብ ገድሎም ከተሐጉሶምን ኣኽሊሎም ከም ዝረኽቡ ክትገብሮምን ምእንቲ ኩሎም እቶም ብኹናት ዝተቐትሉ ዝተማረኹን ምእንቲ ድኻታትን መሳኺንን ምእንቲ መበለታትን ዘኽተማትን ኦ ጎይታ ምእንታይ ምእንቲ ትሑት ባርያኻውን ብዘይ መጠነይ ብጸጋኻ ዝፀዋዕኻንን ዘይግባኣኒ ክነሱ ኣብ ቅድሜኻ ዘቕረብካንን ኣብ ቅድሚ መሰዊእኻ ድማ ብምሕረትካ ዝቖምካንን ዝዕበኻንን ዘለዓልካንን ሓጢኣተይ ክሰርየለይን ሓጢኣት ህዝብኻ ክትሓድግ እውን ምእንቲ እዚ ማሕበርና እውን ብብዝሒ ጸጋኻ ክባረኽ ድኹማት ክጸንዑ ሓጥኣን ክጸድቁ እቶም ዝንስሑ ክነጽሁ ጻድቃን ክሕለዉ ኣብ ጸበባት ዘለዉ ክድሕኑ ጭኑቓት ከዕርፉን ዝጉሃዩ ክነዘዙን ደስ ክብሎምን ተስፋ ዝቐበፁ ክድሕኑን ሕሙማት ክሓውዩን ጉጉያት ክምለሱን ጡፍኣት ክርከቡን ዝረሓቑ ክቐርቡን እቶም ቀረባ ዘለዉ ክሕለውን ምእንቲ ኩሎም እቶም
ኣብ ቅድሜኻ መዘከርትኦም ክገብረሎም ዝደልዩ ንስኻ ንኹሉ ትፈልጥን ንኹሉ ትምርምርን ኢኻ ምእንቲ እቲ በብዓመቱ ዝሕፈስ ናይ ኣዝርእቲ ፍረ እኽሊ እውን ምሕረትካ ብምሕረትካ ክባረኽ ምሕረትካ ኣምላክነ ምሕረትከ ኣምላክነ بمحرتك أخليل كتب بزي كتب من تقول مزوم نزي ما ذكرت قربان نزي زوم توخا مبطعو من كتقبلن قربانهم كتقبل اللومن من تتم محتم كاد تقبلون كابز هاجر حمام زخون عالم وطيومنا بهاجر دستا زبطحون أبتي خبكابكا بعالكا خاتون أوغا أخلي الكا قبلون أبتنا إذا العالم حضر يوم أبتان السخا بعالخا فتاريان هناتيان زخون كهاجر كعرفو من تغلمتهم سب مخانهم زبدلون زتقاقين يقرب هالن لوهن تسفو من السخا እግዚአብሔር ስለዝኾንካ ኃጢአቶም ክሰር የሎምን አበሳኦምን ጌጋኦምን ክትሓድገሎምን ምን ትኽለምቶም ስሞም እንፈልጦን ዘይንፈልጦን ንዓኻ ግሁድን ትፈልጦን ኢኻ እሞ መዘከርትኦም ብጎይታና ኢየሱስ ክርስቶስ ኣብ ቅድሜኻ ይኹን በእንተ ብፁዕ ወቅዱስ ሊቃነ ጳጳሳት አባ አንቶኒዮስ ወብፁዕ ጳጳስ አባ መቃርዮስ ዘያኩቱ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማይ ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በረኸ ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተክርስቲያን ኣብ ደገታት ብምሕረትን ብሃይማኖትን ከም ዝርሓው ኣግበረልና እምነት ቅዱስ ስላሴ ይኸውን ክሳዕ መወዳእ ሰዓት ስንፋት ትፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ቦታትና ነዴታትና ንኣሕዋትና ንሓትናን ብኾኑ መገዲ ምርሓዮም ብሰላምን ብጥዕናን ናብ ቦታኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጎስን ተድላን ክበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተክርስቲያን ካብ ንዝእከቡ ሊቃውንቲ ቤተክርስቲያን ሰላም ሃብ ወኣምላኽና ነፍሶ ከበብሶም ቅድሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትና ነዴታትና ኣሕዋትና ንሓትና ንዓርፍ ክርስቶስ ኣምላኽና ኣብ ኢየሩሳሌም ጎይታ ነብሳት ኣክብር ዚካይማት ከዘካርያስ የማነ ብርሃን ወልደ ማርያም ቴዎድሮስ ወልደ ሩፋኤል ብሩክቲ ማርያም ነፍሲ ኩሎም ሰማዕታት ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርያም ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቅደስ ንዝሓልዩ ባርኽ ክርስቶስ ኣምላኽና ምሕረት ምርካብ ኣብዚ ምሳልና ተኣኪቦም ዘለው ኩሎም ራህራሃሎም ኣብ ቅድመ ፍሬን መደም ገጽን መንበርካ ምጽዋትን ዘቕረልካ ኩሎም ተቐበለሎም ንተጨነቐ ሰብነት ኩሉ ዓጎስ ብፁን ማእሰቱ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዝኑ ኣምላኽና ብምሕረትካ ድሕኖም ኣመምርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባሪኻ ንዘክረን ጎይታ ህዝብኻ ኣድሕን ርስኻ ባርኽ ጎይታ ህዝብኻ ኣድሕን ርስኻ ባርኽ ጎይታ ህዝብኻ ኣድሕን ርስኻ ባርኽ ክሳዕ ዘለዓለም ሓልዎም ንዓብዮም ሊቃነ ጳጳሳት
ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ጎይታ ነዚያቶም እንኩሎም እንዘክር ነብሶ ማዕረፍ ኣብቲ ዝለምለም ዕረፍቲ ዘለዎ ኣዳራሽ ገነት ኣብቲ ኣብርሃምን ይስሐቅን ያዕቆብን ዘለዎ ዓብዮም ኣብቲ መራሕቲ ብርሃን መላእኽትኻ ናብ ቅድሳት ኣዳራሽካ በቲ እተፍቅሮ ወድኻ ጎይታና ኢየሱስ ክርስቶስ ኣኽብሮም ዘክር በታንዑ ዝሓዙላ በታ ለይትትያ ቀሳውስት ንሱ ባዕሉ ክቐትልዎ ፈቐደ ብቅንዋት ክሕምምዎን ናይ ቅንዋት ስቃይ ክዕገሱን ፈተወ ከመይ ንቤተ ክርስቲያን ብደሙ ሓራ ከውፃ ንህዝቡ ከዓ ብመስቀሉ ከጽንዖም መሰዊኡ እውን ካህንት ንጣዖታት ከነቃንቆም ክነቕሎምን ንካህናት ክሓርዮምን ጠንቆልቲ ክብትኖምን ፈተወ ንምኩራብ መፍትሕያ ንቤተ ክርስቲያን ከዓ መሕፀያ ክኸውን በተን ቅዱሳትን ብጣትን ኣዳው ሕብስተ ኣልዓለን ኣምን አመስገነ ባርኽ ቆረሰ ንደቀ መዛሙርቱ ድማ ከምዚ እናበልሃቦም እዚ ስጋይ ብልዒ ሓቂ እዩ ዝበልዖ ኣይመውትን ዝተቐበሎ ከዓ ኣይጠፍእን እዩ እሞ እንኩ ኩልኹም ካብኡ ብልዑ አሜን አሜን ድማ ኣብ ልዕሊ ጽዋ ኣመስገነ ባረኸ እዚ ጽዋ እዚ ናይ ሓድሽ ስርዓት ደመ እዩ እሞንኮ ኩልኹም ካብኡ ሰተዩ በሎም زقدل كلهم من مذكرتا تأمرن يونتهم سقلتخا
መጋባእያ እዩን ሓጢአት ንምስትስራይ ምእንቲ ናይ ዘለዓለም ህይወት ብሞቱ ዝኸበረ ብስቕለቱ ዝተሓትመ ብደሙ ዝተጻሕፈ እዩ። ክሳዕ እትጋብኡ ኸ ተዝካረይ ከም ዝግበርዎም መዘከርታ ሕማማትካ ክንገብርን ኣብ ትንሣኤኻ እውን ክንካፈልን ንዝተጋባእና ንሕና እውን ኦ ጎይታ ኣምላኽና ንልምነካ ኣለና። እዛ ሕብስቲ እዚኣ ኣብ ማእኸል እምባን ቁርባን ኣብ በረኻን ቆላን ዝተበተነት ክነሳ ተኣኪባ ሓንቲ ፍጽምቲ ሕብስቲ ከም ዝኾነት ከምኡ ኸዓ ንኣና ካብ ኩሉ ናይ ሓጢኣት እኩይ ሕሊና ፈሊኻ ናብ ፍጹም እምነትካ ብመለኮትካ ኣጋባኣና። ኦ ጎይታ ናይዚ ወይኒ እዚ ምስ ማይ ምሕዋሱ ሓደ ካብ ሓደ ክፍለ ከም ዘይከኣል ከምኡኻ መለኮትካ ምስ ሰብነትካ ሰብነትና ምስ መለኮትካ ዕብየትካ ብትሕትናና ትሕትናና ብዕብየትካ ሓደ ይኹን። ነዚ ቁርባንና ንዝኽሪ ጽድቂ ኣብ ቅድሜኻ ተቐበለልና ከም ናይ ኣብየል ንጹህ መስዋዕቲ ነቕርበልካ ኣለና። ከምኡውን ምስ ኩሎም እቶም ነውሪ ዘይብሎም ኣብ ቅድሜኻ ቁርባኖም ዝሰመረሎም ናይ ዘለዓለም መዘከርታ ዘለዎም ኮይና ነቕርበልካ ኣለና። ከምቲ መስተውዓሊ ዝኾነ ነሆን ከምዞም ኩሎም እቶም ብመለኮትካ ኣብ ልዕሊኦም ዝዓርፍ ለውሃትን ህይወትን ርስትን ሰናይ ዕድልን ምእንቲ ክትህቦም ብሕያውነትካ ዝዕበኻዮም ከም ኩሎም እቶም ህይወት መንግሥተ ሰማያት ክትህቦም ኣብ ቅድሜኻ ባህ ዘበሉኻ ነቕርበልካ ኣለና። ምስቶም ሰናይ ዝገበሩ ብንጽህና ዝወፁ ብጽድቂ ዝነገሱ ለውሃት ኣቦታት ንኣብርሃምን ይስሐቅን ያዕቆብን ከም ባርያኻ ሙሴን ከምቶም ኩሎም ብዘይፍርሃት ዝሰበኹልና ነቢያትን ብዛዕባኻ ድማ ምእንቲ ዓስቦም ብፍጹም ጥንቃቐ ክቕበሉ ብዘይ ጥርጥር ዘዘንተውልና ምስ ስምዖንን ጴጥሮስን ኩሎም ኣርድእትኻ ምስ ጳውሎስን ኩሎም ቅዱሳን ሐዋርያትካ ኣብ መከርኦም ወንጌልካ ዝጸሩን ስብከት ትምህርትኻ ድማ ብሞቶም ዝዓቀቡን ምስ እስጢፋኖስ ምስ ኩሎም እቶም ካብ ጎይትነትካ ክብሪ ምእንቲ ክቕበሉ ኣብ ክንዲ ደምካ ደሞም ዝኸዓዉ ሰማዕታትካ ስሞም ከዓ ኣብታ ሓራ እተውፅእ ኣብ ሰማያት ዘላ ኢየሩሳሌም ኣብ መጽሓፈ ሕይወት ዝተጻሕፉን ንስኻ ብቅድስቲ ቤተ ክርስቲያን ዝኣመና እያ ብሓቂ ኣዴና እያ። ኦ ጎይታናን ኣምላኽናን ቤተ ክርስቲያንካ ትማልደካን ትሰግደልካን ኣላ መርዓትካ እውን ተምልኸካ ህዝብኻ እውን ይግዝኡልካ ኣለዉ። ንፍጹማን ብጸሎቶም ንቅዱሳን ብስግደቶም ንትጉሃን ብልማኖም ንመላእኽቲ ብምምላዶም ንሊቃነ መላእኽቲ ብምስጋኖም ንሱራፌል ብቅዳሴኦም ንኪሩቤል ብኽብሮም ንኩሎም ልዑላን ከዓ ብልዕልንኦም ማዕጾ ብርሃን ይገለጽ ኣፍ ደገ ምስጋናኻ ይከፈት ህያውን ቅዱስን መንፈስካ ይምጻእ ይውረድ ይንበር በዚሑ ይሕደርን ኣብ ልዕሊ እዚ ናይ ምስጋና ሕብስቲ ይባርኽ ነዚ ጽዋዕ እዚ ከዓ ይቐድስ ነዚ ሕብስቲ እዚ ምስቲ ወሃቢ ህይወት ዝኾነ ሓደ ይግበሮ ነዚ ጽዋዕ እዚ ከዓ ምስቲ ወሃቢ ህይወት ደምካ ሓደ ይግበሮ። አሜን። እግዚኦ መሐረነ እግዚኦ መሐረነ እግዚኦ ለዘሃለነ በኩሉ ልብ
አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ተከማሎ ህልወ ወይሉ ዘትውልደት ስጋኻን ደምካን ንዝቕበል ሰብ ንስትንፋስን ንምድሓንን ይኹኖ ንሕድገት ኃጢአት ካብ ሞት ዘተንስእ ንብርሃን መንግሥተ ሰማያት ንህይወት ዘለዓለምን ይኹኖ ካብኡ ንዝቕበሉ ኩሎም ሓደ ጌርካ ሃቦም ሃብነ ንይበር በዘዚያከ መንፈስ ቅዱስ በዘዚያከ መንፈስ ቅዱስ ወፈወሰነ በዝንቱ በርሰፎራ ከመ በከነ ዘለኩሎ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩከ ዘየማጥህ በሰማይ እግዚአብሔር ወይትባረክ ስመ ስብሐቲሁ ለይኩን ብሩከ ለይኩን
صلكم دقمنا نتغلو زحز እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንልምኖ ነዚ ቅዱስ ምስጢር እዚ ክንፍጽም ዓዲልና እሞ ኩሉ ዝሕዝ እግዚአብሔር አምላኽና ናይ በረኸት መዓልቲ ክህበና ንዑ ንልምኖ ኣሎና እግዚአብሔር አምላኽና አቡነ ጎይታናን መድኃኒናን ኢየሱስ ክርስቶስ ምእንቲ ኩሉን ኣብ ኩሉ ንልምነካ ንማልደካን ኣለና ከም ብሓድሽ ነዚ ቅዱስ ምስጢር እዚ ክንፍጽም ስለ ዝኸፈልካና እዚ ንሕብረት ንኣና ሃበና ካባና ንሓደ እኳ ኣይተርስሕ ንተድላ ስጋውን ኣይትግበረልና ቅዱስ ምስጢርካ ንምቕባል ንኹልና ተድላ ነብሲ ደኣ ግበረልና ብጎይታና ኢየሱስ ክርስቶስ ምስን መንፈስ ቅዱስን ብኡ ዘለካ ምስጋና ጽንዓት ለምን ኩሉ ዛዕን ዘላለም ዓለም አሜን። ኣብ ቅድሚ ጎይትነትካ ሰቦተና ንትንባረካ ክሳድ ነብሶምን መንፈሶምን ትሒቶም ኣለዉ እሞ ጸሎቶም ስምዓዮም ኣብ ኩሉ ርክሰትን ስጋን መንፈስን አንጽሃዮም ቅዱስ ስምካን ደምካን ክቕበሉን ሓደ ክኾኑን ብሓደ ወድኻ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ብኡ ዘለካ ክብርን ጽንዓትን ለምን ኩሉ ዛዕን ዘላለም ዓለም አሜን። ለተቃወሙ አትቱ ርእሰክሙ
أيناي بركتك أيناي زمزقن نجرك أيناي قالك أيناي مسقنا خيو أبلع لزي زفتت له حبستين نصوعه بزيكاتي يا وين مدحن سمو بينو سمك يسوع كريستوس انت زي كوينوس أيناي سمينا أيناي سميو أيناي مسقانا أيناي سيم زحب زي من تدحنت علم كاب سمايات ورد أيونا مقدي سفراي وات نزخون كالنا نمسقنك كالنا ناها خلو بقال كاز فتر كان مسقنك كالنا نسخا مرحي نسخا نيصقا فدق او نسخا يخا نسخا مزقب عنقيخا مرباب هوتيخا صدقا حيل طببا ان بعرفت ردية مدحن النسخا يخا نسب مفكاركا بزان سمعت زيان كتسمى صنحخا نسخا يخا كاب تقدم ابحث يا زودقوا كفو قبرهم تفليهم حدثتي كونون كاب كله قد اكوي بمقبار كدحنون نزقبر كان نزل عالم عالم مسقانا نعخايخون قالوا لاقي أبير بفرحة زيون ونسيبهاك ناي نسحات صلوت وقويتا كل عالم زحاسكا جابير اب قس نفسنا سقانا منفسنا تفوس سخايخا باب هذا ودخا قويتانا املاخنا مدحنا يسوع كريستوس نبنا بيترس سخا خوحيخا ابرزها وزيان بيت كريستياني كان ناي سلاف دقتات كتفوان كنا وصوانا يخلون يوم نفتح منقسى سماياتنا خاك وكام دراسرك بسماي تأثرك هوني عمد فتح خادمة أب سماي تفتحك هوني زول كان سخايخا سوتنا نسبارتك كلهم باب سمام بقال منفس كل الصفات والناس عزوات يكونوا حتى بدل يام زخون كباي بقال باري خاون بفلتاتم زي فلتاتم تودل أقويتانا زي ما قلت خاب بطاتين ديتاتين حواتين حاتين أصني خعلوا ومن تما حسنا منكم خاطي أتنيام بدل يام زخون كون عين تعتبري خافتحني باب سلس كل ساب ولا منفس كل الصفات والناس عزوات يكونوا حتى بدل يام زخون كباي بقال باري خاون تفتحون أو محاري بعل بزمحرات مفكر سب زخون كاجابير أملاخنا علم حتى الترح ناي سبوتنا نسمبارت كان الصوم تقبل نايزل على موت بران كون ابراهيم أقويتا كل حاتياتهم حدا قال لهم نسخال ومفكر سبي خم وجابير أملاخنا بعل بزمحرات معات كازر حق أمحرات كاز بزح صادقنا عين باري حاتياتي إسرائيل لي نقول لهم سبوتنا نسمبارت كون كبر اللي كان مرقمنا دحنا أقويتا بأن زاربهم بأن سرهم بأن عاصبهم كلنا عخان تبدلناك حدا قالنا سريلنا أنا حسيلنا يقرب لنا إجابير أملاخنا نسخال ومفكر سبي خم أقويتا تفتحنا الناس أزوات أنا أنقبرنا نقول زخان فتحيهم حتى أتنيان زخان كون عين عقل قال خان فتحنا أقويتا نرسلك أنا أباساتنا أبا أنتن يذكرهم نوص أباسنا أبا مكر يذكرهم أملاخنا نوزع عمتات نوح زمانات بصدق بسلام حلوا لنا أقويتا نقول لهم راحة سب السلطان بصدق بسلام حلوا أقويتا لك أنا أباسات نيبيسكوبوسات أصاوسن دياقونات أنا قنسسن أنببتن مزمران عندنا قلن منكوسات رد أنت أوارن نزيب لنا نزختمات نسبوتنا نسن أرجوتنا نسأناتنا بزق الدس بتكريسيان كا قيمة من زله زخان كل مذكر بأمنة كريستوسنا عيوم أقويتا بقنا عيمان نسأني عم نزمتو أبوتاتنا نديتاتنا نحواتنا نحاتنا نذكرهم نفسهم مساء أبراهام نساق يعقوبنا نبر أقويتا نفساتا أكبرتكو عيماتي كزكاريا سيمان برهان يمان برهان ولد مريم تيودروس ولد رفائيل بركس مريم نفس كلهم سماعات إرترا مساء أبراهام نساق يعقوبنا نبرنا أنا ونكاب كل بدل المرجم من كاب كحدة حسيها محل الموجازنا دحنا بخدة برخصة مسكعات لو هاي معناتها من مسعر ماويان كم مسنبرا دحنا عقويتات بن حيل لبن مسو علن أيمرن هبنا كل ساعة كاب زفاتاتنا كل قبر سيطان كاب حج قصة أنزل علم فسمنا كم من رح قبرنا عقويتا فقد كان ليت كان كل ساعة فسم هبنا سمنا وين مسكلهم كل سنة سماعتنا مقصة سماعت أما صحفي وصحفلنا بقويتنا يسكرسس مسؤول من فس كل سنة مسجانا سلطان بوزل لك من كل ساعة نزل عالم عالم جزنا بزلي إزلنا وجز بزلوت كلام بزقود عليه زي بزحلة فيه زقا بزنا ودق دم بزنا تبع بعين محلات كانت ترني ناصر قدسات لك
አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ኣብ ንስሓ ዘለኹም ርእስኹም ኣትሕቱ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ የቕረበለሎም ከም በዝሕ ምሕረትካን በደሎም ደምስሰሎም ካብ ኩሉ ጌጋ ሓልዎምን ሰውሮምን ዝቐደመ ኣበሳዊ ሰላም የቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ መጎሱ ምሕረቱ ምስ መንፈስ ቅዱስን ምስጋና ፅንዓት ቡ ዘለካ ሎምን ኩሉ ሰዓት ዘለዓለም ዓለም አሜን። ምስኡ ለጸሎት ዮ ተሳለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ዶም እዩ። ኣሚኖም ካብ ንዝቕበሉ ንህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉእን ደምን እዩ። አሜን አሜን አሜን። ክሳዕ ድሓረይቲ ዝተፋዘዘ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮ ስጉእን ደምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብ በእምነት ዝቕበሉ ንህይወትን መድሓኒትን ሕድጋት ሓጢኣትን ክኸውን ምእንታና ሓሊፉ ሃቦ። አሜን አሜን አሜን። እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉእን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋ ሰማያዊ ኣቦ ምስ ምዕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን። ኦ እግዚአብሔር አምላኸይ ባዘብለካ መስዋዕት ስጋ ወድኻ እኖ ሓደ ወድኻ ምእንታይ መይጥህ እሞ
بز كله حتياتي أنا حسي اللي إنه أبقراني وزفسس سلطان ودخا من تاي ترى الله ززارب دم نايباري حتيات دس سريخون من تدمو تقبل الله كما يفقر ودخا من تغس مركا كنا تنشن كارن تقبل أيو مسدحان كون سيد أنا وشت لبيعاتي بمن تقوغي إن إيما أو قويتان السوط نخصاص لزغنا مرات كابني بمغنيات حتيات قتيل إن إيو كابي وتي كوافل نعين مسحات كاب زي تسقب زي قوار دفار سيد أنا دحنني أو قويتان سغان قسين أملغين مدحنيني خمو نعاي نباري خاقص نفسين سقاين أنكس اللي سلام عليكم زنسك نبلتي ماروينا وتماتن بجي ماروينا وتماتن بجي بنتهانا امشي وياكي مابوج مايبرانا يام دنجل بارج صلاة أجزتنا مريم دنجل ولاريت أملاك تأبي نفسي لإزيابير وتعسي منفسي بأملاك وداني اسم مريم نعوذ يستاذنوني كل تولد اسم قبرليت إلى أبيات وقدوس ويساعدني اللي يفرقوا قبر مزرعته وزروهم لله بنا نفسهم لا يلن منابرتهم አይበየም ሁለትቷን ዋስከበው መንበረከት ለርባን ፈነኦም እራቆም ለብኡላን ወተወክፎ ለእስራኤል ኩልሁ ወተዘከረ ሳይሎ ዘይቤሎም ለአቡን ለአብርሃም ወለዘሩ ስብሃት ለአብ ወልድ መንፈስ ቅዱስ ለዓለም ወለዓለም ዓለም ሰላም ሰላም ተመልካና ሀወያ ጨንበር ሳነም ጥሩ ዘለ ዋለ ማርያም ተማጸና ዘመልከም ፍጹም ወጣተ በመልክ የበደ ማርያም ለዓለም ዓለም ዋዲ በሰላም ተማይጸነ ድንግል በስጋችን ጽንተ ለብሶይንች ዳንች ዘእየት ያሰው መፍቀሬ አምላክ ገብርኪ ዛወተችን ዞት ዳግረር ጸሮ ታይታትረመሶ ወሃበች ምክብና ስጋሁ ወነፍሶ ናዛዚትነ ማሐዘን ወኃይለ ውርዝትነ ምርሳን በማለች ተሰውረ ብሌሟል ህፃን ማርያም ተስፋሁ ለቅውፃም በዚህ ጸሎት ወዕጣን ወበጊዜአ ንጹሕ ቁርባን ለናዘዞትነኒ ውስተ አምላክ ወላዲተ አምላክ ማርያም እንበለ ሰብሳ ወሩካቤ በይነዛ ቅረብ ወለቺ ንስቲተ ቃሌት ባቤ ፈተትሞ በረከታ በሽማዘ ከሬ ለነዳይ ወለዘረከቦ መንዳቤ ከፈት ኢሳያስ ይወርድ መንፈስ ቅዱስ በላይ ለብሱ ወወይኑ ሰበይ ብልካን ጸጋ መንፈስ ቅዱስ ፈኑ ወላደ ክርስቶስ ይኩን ማይለተቦ እጹብ ወመንክር ሽኑ ሰላም ለክም ጻድቃን ወሰማይ ስላይለኩም በዛት የለት መዋየና ለማንትሙ በቱትዝዛ በኩሉ ዛት በተነሳት ያነ ኢንሳን ሰላም ለክም ጻድቃን ዛት የለት ኩልኩም ድዋን ሰባ አስማትክሙ ስዛነ ሰማይ ወምድር ከርዝታሴ አንትሙ ትሩነ ጸሎትክሙ እግዚኦ ክነኔክ ባል ሀገር ጥድቀ ከነ ለወልደ ሀገር እግዚኦ መሐረነ ክርስቶስ እግዚኦ
በእንተ ማርያም መሐረነ በእንተ ማርያም መሐረነ ክርስቶስ አሌለነ ማርያም ምሕረተ ወልድኪ ሳሂሎ ይክፍለነ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተጥዐ ሰብነተይ ክትሓትት ዝግባአኒ ኮንኩን ኣነ ኣኽወጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እየ እሞ ብኣርኣያኻ ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ናይ ምምጣርካን ምእንቲ ምድሓናይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣትን ርክሰትን ከተንፅሓኒ እልምነካ ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኮነኒ መሓረኒ ድኣ ይቕረ በለለይ ኦ ህይወት ዓለም ስሬት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድግል ብዝኾነት ወላዲትካ ብናይ ቅድስት እግዝእተ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም አሜን። በስመ አብ ወወልድ ወመንፈስ ቅዱስ ሃይማኖተ አበው ካብ መልእኽቲ ቅዱስ ኢራቅሊስ ምዕራፍ 49 ቁፅሪ 20 እቲ ካብ ጥንቲ ዝፋታተነና ጸላኢ ኣብ ዝተሳዕረ እቲ ብድንግልና ዝተፈጸመ ምስጢር ስግደት ከኣጸንዐ መጽሓፍ ሓጢኣትና ኣብ ዝተቐደ ሓጎስና ድማ መወዳእታ ዘይብሉ ሰፍሐ መጽሓፍ ሓርነትና ህይወት ነፍሳትና ከዓ ተጻሕፈ ኣየ ዝመኣዝኡ ኣብ ኣርያም ዝኾነ ኣብዚ ድማ ብዓብዪ ቃል ዘመስግንዎ ኣብ ምድሪ ዝኾነ ልደት ክንደይ እጹብ እዩ። ኣብዚ ናይ ቅድስቲ 40 መዓልቲ ጾምን ረብሓ ሰናይ ፈውስን መድሃኒትን ኣሎ። ምስ መላእኽቲ ዝመዓራርዓስ ብድንግልና ጽድቂ ኣሎ። ቅቡል ምጽዋት ባህ ዘብሎ ብፅዓት መስፈርቲ ዘይብሉ ስፍሓት ኣእምሮ ብምስትውዓል ዘይምርመር ትዕግስቲ ኣሎ። ነቶም ዘይተፈጥሩ ስሉስ ቅዱስ ኣብ ወልድ መንፈስ ቅዱስ ብዘይ ምምርማር ምእማን ነቲ ናይ ጎይታና ኢየሱስ ክርስቶስ ዘይምርመር ምስጢር ሰብ ምዃን ምእማን ነዚ መስተንክር ዝኾነ ነገር ብኩሉ መርሚርካ ብሕሊናኻ እንተመርመርካዮ ንጹር ኮይኑ ትረኽቦ እግዚኣብሔር ብዘይ ምልዋጥ ከመይ ኢሉ ሰብ ከም ዝኾነ ቃል ከም ምስቲ ፍጥረቱ ብዘይ ምድብላቕ ከመይ ኢሉ ሓደ ከም ዝኾነ እግዚኣብሔር ብዘይ ጥፍኣት መልክዕ ሰብ ከም ዝወሰደ ልቦና ይሓትት እዩ። ካብቲ ብዘይ ጥንትነት ምስ ኣብ ዝነበሮ ማዕርነት ኣይተለወጠን በቲ ዝነበሮ ህላዌ ከዓ ድሓር ካብ ቅድስቲ ድንግል ማርያም ሰብ ኮይኑ ተራእየ። በቲ ጥንቲ ዘይብሉ ህላዌኡ ብኡ ሰብ ኮነ፣ ምትሓት ወይ ጽላሎት ኣይኮነን። እዚ ብሓቂ ኣምላኽን ሰብን ዝኾነ በይኑ ሓደ እዩ። ንሱ ብሓቂ ምስ ኣብ ማዕረ እዩ። ዳግም ከዓ ኣብቲ ናትና ኮነ፣ እቲ ዝኾነ ድማ ብዘይ ሓጢኣት እዩ። ብህላዌ መለኮት እውን ፍጡር ኣይኮነን። እቲ ዝተዋህዶ ስጋ ድማ ሓቂ እዩ። ሓደ ወልዲ እዩ። ናብ ክልተ ኣካላት ዝፈላለዩ ህላውያት ኣይኮነን። እቶም ክልተ ኣካላት ግና እቲ ዘይምርመር ስርዓት ተዋህዶ ሓደ ኣካል ገበሮም። ስለዚ ወልዲ ሓደ እዩ። ዓላውያን ነዚ እንተኸሓዱ ኣይሁድ ከዓ ብግብዝነኦም እንተነቐፉ እቶም ሰብ ጥበብ ኢና ባህልቲ ብዛዕባኡ እንተተዓንቀፉ ንሱ ግና በቲ ዝተዋህዶ ስጋ ሰብ ካብ ኣብ ኣይተፈልየን፣ ሰብ ብምዃድ ድማ ኣይተለወጠን ኣይተሓዋወሰን እውን። ባዕሉ ኩሉ እንትንኡ ኣብ ሰማያት ኣሎ፣ ባዕሉ እውን ኩሉ እንትንኡ ኣብ ምድሪ ኣሎ። ኣብ ኩሉ ቦታ ሙሉእ እዩ። ህላዌ መለኮቱ ከይተፈልዮ በቲ ዝለበሶ ስጋ መከራ መስቀል ተዓገሰ። መከራ ብምቕባል ንኩሉ ዓለም ኣድሓነ። በቲ እንሰምዮን በቲ ዝለበሶን ስጋ እንሆ ብሃብቱ ወልዲ ኮነና ብህላዊኡ ኣምላኽ እሞ እግዚኣብሔር ቃል ኢልና ንሰምዮ። ናይ ሰብን ናይ እግዚኣብሔርን ግብሪ ዝመርሕ ብህላዊኡ ካብ ኣቦኡ ዘይተፈልየ
ሕሊና እዩ ንኩሉ ዝሕሉ ሓይሊ ብሓቅና ኣብ ኣርኣያኡ ዝኾነ ወልዲ እዩ ምስ ኣብ ማዕረ ዝኾነ ብዘይ ምልዋጥ ካብኡ ዝተዋህደ እዩ ንህይወትና ዘብርህ ፀሓይ ጽድቂ እዩ ህይወት እንረኽበሉ ህያው እዩ ንሕና ኣብ ሓቂ እናጸናዕና ብኡ ኢና እንንቀሳቐስ ባዕሉ ንኩሉ ከከምቲ ዝግብኦ ንጽህና ይህብ ሓጢኣት ዘርሕቕ እዩ መድሓኒ ብደሙ ንዓለም ኣድሕኒ እሞ መድሓኒ እዩ ነቶም ዝበስበሱ ድማ ብሓድሽ ሕጊ ትንሣኤ ሃበ ግናኸ ኣታ ኣይሁዳዊ ንስኻስ ተዛረብካ ዳግም ዝተፈረድካ እንተሎካ ተዛረብ ኣነ ድማ ክዛረበካ ስቓይ ክብልኒ ብዓብይ ቃል ከዓ ፍርሃት ዘለዎ ናይ ምድሓን ግብሪ ገበረ ኢለ ክዛረብ እየ እቲ ዝገበሮ ቀዳማይ ልደት ንዑ ንበይኑ እዩ ዳሕራይ ሰብ ዝኾነሉ ልደት ግና ምእንታና ዝተገብረ እዩ ኣምላኽ ስለ ዝኾነ ተኣምራት ገበረ ሰብ ስለ ዝኾነ ድማ ካብ ህላዊኡ ከይተለወጠ መከራ ተዓገሰ ብምሕረቱ ነፍስን ስጋን ተዋሂዱ ሰብ ኮነ ካብ ቅድስት ድንግል ከዓ ተወልደ ብሓቂ ወዲ ሰብ ኮነ ናብ ቅዱስ ኣቡኡ ዝመርሕ መንገዲ ጽድቂ ንሱ እዩ ናይ ተድላገነት ናብ ተድላገነት ዘእቱ ኣፍ ደገ ከዓ ኸፈተልና ጸሎትን በረኸትን ናይ ቅዱስ ኢራቅሊስን ኩሎም ቅዱሳን ኣቦታትናን ሳና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ስቡሕ ወዘምሩ ለፀዋይከ ወለቀደስከ ቅዱስ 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 ولك سبحان العالم عالم اسمع يا لأنت يقود ولك سبحان العالم عالم اسمع يا لأنت يقود ولك سبحان العالم عالم اسمع يا لأنت ولك سبحان العالم عالم اسمع يا لأنت قوت وسبوه ولك سبحان العالم اسمع يا
አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ እስመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ እስመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ
ولك سبحات العالم عليه اسمها يا قد وسبوه ولك سبحات العالم اسمها يا انت ولك سبحات العالم عليه كوت وسبوه اسمها يا انت ولك سبحات العالم عليه وهو ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ ወበትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቢ ኩሉ ነፍሲ ሲብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። እግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንስእል ወንማኅፀን ዘንሴብሖ ለእግዚአብሔር አምላክ ንጉሰይን አምላኸይን ልዕለ ብለካ ኣለኹ ንስምካ ምስጋና ቐርባ ኣለኹ ለምን ኩሉ ሰዓኒ ዘለዓለም ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቐርብ ለምን ኩሉ ሰዓኒ ዘለዓለም ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፌ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ንቅዱስ ስሙ የመስገን ለመን ኩሉ ሰዓኒ ዘለዓለም ዓለም በሰማያት
ومن نفسي كل زحاسك እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ንልምኖ ለና ምን ትኩሉን ኣብ ኩሉን እናመስገናካ ደጊምና ምቕባል ቅዱስ ምስጢርካ ክንፍጽምካ ስለ ዝኸፈልካና ኩሉ ዝሕዝን እግዚአብሔር ኣምላኽና ናይ በረኸት መዓልቲ ክህበናኻ ንዕኡ ንልምኖ ኣለና ጸልዩ وكل زحاسك أملاخنا እግዚአብሔር بكلنا ኣብ ኩሉ ንልምነካ ኣለና ነዚ ቅዱስ ምስጢር እዚ ካብቶም ለባማትን መስተውዓልትን ዝኾኑ ዝመስሎም ሰዊርካ ንኣና ነገርህታ ስለ ዝሃብካና ነመስግነካ ኣለና እወ ኣቦ ፍቓድካ ኣብ ቅድሜኻ ከምኡ ስለ ዝኾነ እዚ ምቕባል ቅዱስ ምስጢር ሃበና ንርሖ ንርሳሓት ንፍርድን ኣይኮነን ንሕድጋት ሓጢኣትን ናይ ዘለኣለም ህይወትን ንሓቀኛ ፍልጠትን ክኾነና ደኣ ንስኻ ሃበና ኣብዛ ዓለም እዚ ምቕባል ቅዱስ ምስጢርካ ዝኸፍለና ከምኡ ኣብቲ ዘሎ ትንሣኤ ሙታን ክኸፍለና ብሕብረት ምስ ቅዱሳንካ ይኹን ብጎይታናን መድሓኒናን ኢየሱስ ክርስቶስ ምስኡ ምስ መንፈስ ቅዱስን ብኡ ዘለካ ክብርን ጽንዓትን የዝየኒ ዘልፈኒ ወለዓለመ ዓለም አሜን። ወጎይታ ዝተቐበልናዮ ስጋኻ እንደምካ ንሕድገት ሓጢኣት ግበረልና ምሳኻ ዘንብር ይኹነልና ከም ቃልካ ከም ዘይቀረብና ድማ ካብኡ ብዘይኩ ህይወት ከም ዘየለ ፈሊጥና ናባኻ ክንቀርብ መንፈሳዊ ተባዓትካ ዓድለና እግዚአብሔር ኣምላኽና ዝሓመሙ ፈውሰልና ዝለኾሙ በርታዓልና ፋሒሎም ዘለዉ ኣክበልና ተጨኒቖም ዘለዉ ርህበሎም እግዚአብሔር ኣምላኸ እቶም ዝሞቱ መንግስትኻ ውርሶም ዝሓዘኑ መፀናንዕ መንፈስካ ስደደሎም ነቶም ጠሚዮም ዘለዉ ኢልካ ኢድ በረኸ ዘርግሓሎም ብኹይናትን ብህውከትን ፋሒሎም ዘለዉ ህዝብኻ ድማ ኦ ጎይታ ረድኤትካ ከተፍስሰሎም ናይ ምድረ በዳ ጎይታ ኣበፃመ ማይ ተፈልፍል ኣብ ምድረ በዳ ማና ተፈስስ ኢኻ እሞ ረድኤትካ ንደልለና ረድኤትካ ፍስሰሎም ህዝብኻ እግዚአብሔር ኣምላኸይ ልቢ መራሕትናትን ክፍሞና ብሰላምን ናብ ህድኣትን ናብ ፍቕርን ናብ ስኒትን ክመርሑና ድማ ልቦም ከተቐንዕ ንልምነካ ኣለና ኣብ ደገ ቤተ ክርስቲያንካ ብምሕረትን بأمنة كفتلنا نحن دم بمنفس كنسجل እግዚአብሔር አምላክ مستوعالك عدلنا وغيتا كلهم بكلهم قسنات كايتا تقارصلنا نفس بارتك زكرياس يمان برهان ولد مريم تيودروس ولد رفايل بركت مريم نفس كلهم سماعتها قالت لا كانت من سماع عرفلنا كم تنهار زمهر كم صلاه سماعات نبر ربنا ولا نتوعك لنا سماعات نبر ربنا كم دما مدري خونا لتنجيرانا لو ما هذنا انا نزودلنا بدلهم كم زحرك علهم بدلنا ورسا حدقلنا كفوا علينا بربنا يدتونا منقستن حايلين كبرن زلالمنا كيما امين وادينا دنجل مريم بناقص قبل ملا سلام لك لو بعلنا خدن قل خير سلام قل خير الجابر بيت سلام لك سراوي سلام لك الصبيخ من السبر اختيخي برما تنكون رغي وهو من تسكا جابر مساخي وهو السيد حياتنا خارجنا نحضر كل شيء من تمام هذا من النعمين በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም ድሓን ሓዲርኩም ርሕሩሕ ፈጣሪና ክሳብ ዚ ሰዓት እዚ ብድሓነ ሰላም ዓቂቡ ብጥዕና ዓቂቡ ብበረኸት ዓቂቡ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኩልኹም በዚ ቅዱስ ዕለት ኣብ ዙርያ መቅደሱ መፂኹም
ቅዱስ አምልኾ ክትፍጽሙ እናደለኹም በዚ ዘሎ ፀገም ምኽንያት ክትመፁ ዘይከኣልኩም እንተኾነ ኣብ ኣባይትኹም ኮንኩም ነዚ ቅድስቲ ቤተ ክርስቲያን ትህቦ ቅዱስ ኣገልግሎት ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሑታን ንኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ቅሳነት ዕረፍቲ ሰላም ይሃቦም ኣብ ቤት ማእሰርቲ ንዘለዉ ሙፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለዉ ደበሳ ቅዱሳን የደብሶም ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር መወዳእታና የጸብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ ምእንቲ እዚ ሎሚ ቃል እግዚአብሔር ንበረኸት ንህይወት ንፈውሲ ክኾነና ቅድስቲ ቤተ ክርስቲያን ሰሪዓቶ ኣቦታትና ኣብ ቅዳሴ ዘንበብዎ ቅዱስ ወንጌል ዮሐንስ ወንጌላዊ ብዝፀሓፎ ምዕራፍ 1 ካብ 38 እዩ ኢየሱስ ግልጽ ኢሉ ክስዕብዎ ከሎ ርኡ እንታይ ትደልዩ ኣለኹም በሎም ንሳቶም ድማ ረቢ ትርጉሙ መምህር ኣበይ ሰፊርካ ኣለኻ በልዎ ንሱ ንዑ ረአዩ በሎም መጺኦም ኣበይ ከም ዝሰፈረ ረአዩ ሽዑ መዓልቲ እውን ምስኡ ወዓሉ ኣስታት 10 ሰዓት ኣቢሉ ከዓ ነበረ ኢሉ ካብቶም ንዮሐንስ ሰሚዖም ንኢየሱስ ዝሰዓብዎ ክልተስ እቲ ሓደ እንድርያስ ሓው ስምዖን ጴጥሮስ እዩ ንሱ ቅድም ንዮሐንስ ንሓዉ ስምዖን ረኸቦ እሞ ንመሲሕ ክርስቶስ ዝትርጉሙ ረኺብናዮ በሎ ናብ ኢየሱስ እውን ኣምጽኦ ጎይታ ኢየሱስ ከዓ ጠሚትዎ ንስኻ ስምዖን ወዲ ዮና ኢኻ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ በሎ ንጽባሒቱ ጎይታ ኢየሱስ ናብ ገሊላ ክኸይድ ደለየ ንፊልጶስ ከዓ ረኸቦ እሞ ሰዓበኒ በሎ ፊልጶስ ከዓ በዓል ቤተ ሳይዳ ዓዲ እንድርያስን ጴጥሮስን እዩ ፊልጶስ ንናትናኤል ረኸቦ እሞ እቲ ሙሴ ኣብ ሕጊ ነቢያት እውን ብዛዕባኡ ዝፀሓፉ ኢየሱስ ወዲ ዮሴፍ በዓል ናዝሬት ረኺብናዮ በሎ ናትናኤል ድማ ካብ ናዝሬት ዶ ገለ ሰናይ ክመጽእ ይከኣል በሎ ፊልጶስ እውን ንዓረአ በሎ ጎይታ ኢየሱስ ንናትናኤል ናብኡ ክመጽእ ምስ ረኣዮ ብዛዕባኡ እንሆ ጉርሒ ዘይብሉ ቁኑዕ እስራኤላዊ በለ ናትናኤል ኣበይ ትፈልጠኒ በሎ ጎይታ ኢየሱስ ፊልጶስ ከይፀዋዓካ ኣብ ትሕቲ ዕፀ በለስ ኮለኻ ሪአካ ኢሉ መለሰሉ ናትናኤል ድማ ረቢ ንስኻ ወዲ ኣምላኽ ኢኻ ንስኻ ንጉስ እስራኤል ኢኻ ኢሉ መለሰሉ ጎይታ ኢየሱስ ድማ ኣብ ትሕቲ በለስ ሪአካ ስለ ዝበልኩኻ ዶ ኣሚንካ ካብዚ ዝዓቢ ነገር ክትርኢ ኢኻ ኢሉ መለሰሉ ካብ ሕጂ ሰማያት ተኸፊቱ መላእኽቲ ኣምላኹን ናብ ላዕሊ ወዲ ሰብ ክዲቡን ክወርዱን ከም እትርኢ ብሓቂ ብሓቂ ብለካ ኣለኹ በሎ እዩ ብወዲ ዝኣምን ናይ ዘለኣለም ህይወት ቃል ኣላቶ በለ ጎይታ ንደቀ መዛሙርቱ ኣብዚ ቅዱስ ሰዓት እዚ ከም ቃል እግዚአብሔር ንሪኦ እንታይ ትደልዩ ኣለኹም እዚ ናይ ጎይታናን መድሓኒናን ኢየሱስ ክርስቶስ ሕቶ እዩ ኣብቲ ግዜ እቲ ነዞም ክልተ ደቀ መዛሙርቲ ዮሐንስ ዝተሓተ ሕቶ እዩ ሎሚ ከዓ ዝቓል ዝነዓና እንታይ ትደልዩ ኣለኹም ስለ ቃላቱ እግዚአብሔር ዝተመስገነ ይኹን ጎይታ ኢየሱስ ክርስቶስ እንታይ ትደልዩ ኣለኹም እብለና ኣሎሞ ድሌትና ክንነግሮ እዩ ጎይታ ኢየሱስ ክርስቶስ ቅድሚ ምሕላፉ ዮሐንስ መጥምቕ ምስ ክልተ ደቀ መዛሙርቱ ጠጠው ኢሉ ነበረ ኢሉ ምስ ክልተ ደቀ መዛሙርቱ ጠጠው ኢሉ ከሎ ጎይታ ኢየሱስ ክርስቶስ ብቅድሚኦም ሓሊፉ ብቅድሚኦም ምስ ሓለፈ ዮሐንስ እንታይ ኢሉ እንሆ
ሓጢኣት ዓለም ዘርሕቕ ገንሸል ኣምላኽ እግዚአብሔር ዝተመስገነ ይኹን ኣዒንቲ ልቡንኡ ስለ ዝተኸፍተሉ እምበር እቶም ከም ታራ ሰብ ዝርእይዎ ገሊኦም ፈሪሳዊ ይብልዎ ገሊኦም መስሓት ይብልዎ ብዙሕ ብዙሕ ኢሎምዎ ኢሉ ዮሃንስ ግን ገንሸል ሓጢኣት ዓለም ዘርሕቕ ገንሸል ኣምላኽ ኢሉ ኣርእስትና ደጊምና ክንዝክራ እንታይ ትደልዩ ኣለኹም ንዓይ ንዓኻትኩም ንኹሉ ዓለም ዝሓቶ ጎይታ ኢየሱስ ክርስቶስ እንታይ ትደልዩ ኣለኹም ስለዚ ዮሃንስ ምስ መስከረ እቶም ክልተ ደቀ መዛሙርቲ ዮሃንስ መምህሮም ምስክር ኣምላኽ ክህብ ምስ ረኣይዎ መምህሮም ስለ ዘፍቀደሎም መምህሮም ስለ ዘሰጋገሮም ተረዲእዎም እቲ ምስጢር ኣነ ክሳብ ሎም መዓንቲ እየ መምህርኩም መምህር ኩልና ግን ሕጂ መፂኡ ኣሎ ኣነ ቀቅድሚኡ መገዲ ክፀርቕ ዝተለኣኽኩ እየ እቲ ብደሙ ሓጢኣት ዓለም ዘርሕቕ ግን ይመፅእ ኣሎ እንሆ መስአ ኣብ ኢዱ ኣሎ ንሓሰር ናብ ሓዊ ንምህርቲ ናብ ማዕከን ክእክብ እዩ ኣነ ሰራኻ ሳእኑ ክፈትሕ ዘይክእል እየ እቲ ድሕረይ ዝመፅእ ቅድመይ ዝነበረ እዩ እቲ ሰማያዊ ካብ ሰማያት እዩ ናይ ሰማይ ካኢና ይዛረብ እቲ ምድራዊ ግን ምድራዊ እንዳበለ ንሽዱሽተ ወርሒ ዝኣክል ምሂርዎም ስለ ዝፀንሐ እንሆ ገንሸል ዓለም ሓጢኣት ዓለም ዘርሕቕ ገንሸል ኣምላኽ ክብል ከሎ ምስ ሰምዕዎ ካብ መምህሮም ዮሃንስ ተሰናቢቶም ደድሕሪ ጎይታ ኢየሱስ ክርስቶስ ሰዓቡ ደድሕሪኡ ክመፁ ምስ ረኣዮም እምበኣር ነዛ ሕቶ እዚኣ ሓቲትዎም እንታይ ትደልዩ ኣለኹም ንልቡንኦም ስለ ዝገለፀሎም ድልየቶም እንታይ እዮም ኢሎሞ ኣበይ ሰፊርካ ኣለኻ ሕጂ ኣበይ ሰፊርካ ከም ዘለኻ ኢና ክንፈልጥ ደሊና እንታይ ትደልዩ ኣለኹም ንሕና ኸሎሚ እንታይ ትደልዩ ኣለኹም እብለና ኣሎሞ ድልየትና እንታይ ይኸውን ድልየትና ምድራዊ ዶ ይኸውን ሰማያዊ ድልየትና ዘጠቕመና ዶ ይኸውን ዝጎዳኣና ድልየትና ዘርባሓና ዶ ይኸውን ዘኽስረና እንታይ ትደልዩ ኣለኹም ስለዚ እዞም ክልተ ደቀ መዛሙርቲ ጴጥሮስን እንድርያስን ምዃኖም እዮም እንታይ ትደልዩ ኣለኹም ምስ በሎም ዝደለይዎ እንታይ ነይሩ ጎይታ ኢየሱስ ክርስቶስ ዝውዕለሉ ቦታ ስፍርኡ ተግባሩ ኩሉ ህይወቱ ክርእይዎ ደልዮም ኣበይ ሰፊርካ ኣለኻ ኢሎም እዚ ሕቶ እዚ ንጎይታ ኢየሱስ ክርስቶስ ደስ ስለ ዘበሎ እንታይ ኢሉ ይመልስሎም ንዑ ረኣዩ ኣበይ ከም ዝሰፍር ንዑ ረኣዩ ኣቐዲሙ እንታይ ኢልዎም ነይሩ ከገልግል ከሎ ንዕዋፍ ሰፈራ ኣለወን ንወኻሪ ከዓ ጎዳጉዲ ኣለወን ንወዲ ሰብ ግና ርእሱ ዘጸግዓላ እኳ የብሉን ንዑ ረኣዩ በሎም እሞ ነድሕሪኡ ስዒቦም ሙሉእ መዓልቲ ምስኡ ወዓሉ ስለ ቃላቱ እግዚአብሔር ዝተመስገነ ይኹን እንኳን ምስ ኣምላኽካ እንኳን ምስ መድሓኒኻ ምስ ተበጃዊኻ ምስ ትፈትዎ ሰብ ምስ ትፈትዎም ስድራኻ ሓደ መዓልቲ ክትውዕል እውን ዓብይ ጸጋ እዩ ሙሉእ መዓልቲ ምስኡ ወዓሉ ክጽሊ ከሎ ክምህር ከሎ ተኣምራት ክገብር ከሎ ፈውሲ ክገብር ከሎ ኩሉ ነገር ክርእይዎ ውዒሎም ጎይታ ኢየሱስ ክርስቶስ እንታይ ኢልዎም እንታይ ትደልዩ ኣለኹም ብዙሓት ድልየታቶም ገሊፆም እዮም እቲ ንዓና ዘድልየና ግን እቲ ንበረኸት ዝኸውን ድልየት ዝተፈጸመሎም ኣቦና ዳዊት ብጽሕዲ ኣብ ዝተሰርሐ ቤተ መንግስቲ እዩ ዝነብር ነይሩ ድልየቱ ክነግር ክገልጽ ከሎ ግን እንታይ ኢሉ ኣብ መዝሙር ዳዊት ቁጽሪ ምዕራፍ 27 ቁጽሪ 4-5 እንታይ ኢሉ ንእግዚአብሔር ሓንቲ ነገር ለሚነዮ ንእግዚአብሔር ሓንቲ ነገር ለሚነዮ ንሕና ክንደይ ኢና ንልሙኖ እታ ንልሙኖ እንታይ ትኸውን ኣብ ሕሊናና ኣሎ እግዚአብሔር ፈልጦ እዩ ንእግዚአብሔር ሓንቲ ነገር ለሚነዮ
ውቃበ እግዚአብሔር ንምርአይ መቅደሱን ንምምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር እደሊ ኣለኹ። ተረፈ ህይወትና ከም ፈቃድካ ክንነብሮ ተንተረፈ ህይወትና ንክብርኻ ክንነብሮ ተንተረፈ ህይወትና ንጽድቅኻ ክንነብሮ እዚ ክኸውን ድልየትና እዚ ክኸውን ባህግና ናይ እግዚአብሔር ቅዱስ ፈቃድ ይኹነልና። እንታይ ትደልዩ ኣለኹም? እዞም ክልተ ደቀ መዛሙርቲ እዚ ግበረልና እዚ ግበረልና እዚ ደሊና እዚ ደሊና ይበልዎን እንታይ ትደልዩ ኣለኹም ምስ በሎም ኣበይ ሰፈርካ እዩ ሰፈርካ ክንሪኦ ንደሊ ኣለና ናብራኻ ክንሪኦ ንደሊ ኣለና ህይወትካ ክንሪኦ ንደሊ ኣለና ተኣምራትካ ክንሪኦ ንደሊ ኣለና ምሕረትካ ክንሪኦ ንደሊ ኣለና ድሕነትካ ክንሪኦ ንደሊ ኣለና ሰፈርካ ክንሪኦ ንደሊ ኣለና ንእግዚአብሔር ሓንቲ ነገር ለሚነዮ ኢሉ እሱ ከዓ እንታይ ንምግባር ኢሉ ውቃበ እግዚአብሔር ንምርኣይ ምክንያቱ ውቃበ እግዚአብሔር መዓስ ዝረአ ኣብ ናይ ብፅዕና ጸጋ ምስ በጻሕና ጎይታ ኢየሱስ ክርስቶስ ኣብ ትምህርቲ አንቀጸ ብፅዓን ክምህር ከሎ ጽሩያት ልቢ ንኣምላኽ ክርእይዎ እዮም እሞ ብፁዓን እዮም። ስለዚ ቦና ዳዊት ውቃበ እግዚአብሔር ንምርኣይ መቅደሱን ንምምርማርሲ ኣብ ቤት እግዚአብሔር ክነብር ንእግዚአብሔር ሓንቲ ነገር ለሚነዮ ብመዓልቲ ጸበባ ኣብ ዳሱ ክሓብኣኒ ኣብ ውሻጠ ድንኳን እውን ክኸውለኒ ኣብ ከውሑ ከዓ ልዕል ከብለኒ እሞ ንእግዚአብሔር ሓንቲ ነገር ለሚነዮ እሱ ከዓ እንታይ ውቃበ እግዚአብሔር ንምርኣይ ገጽ እግዚአብሔር ንምርኣይ ምሕረት እግዚአብሔር ንምርኣይ ፍትሒ እግዚአብሔር ንምርኣይ ተበጃውነት እግዚአብሔር ንምርኣይ ንእግዚአብሔር ሓንቲ ነገር ለሚነዮ ውቃበ እግዚአብሔር ንምርኣይ መቅደሱ ከዓ ንምምርማርሲ ሙሉእ ዕድመይ ኣብ ቤት እግዚአብሔር ክነብር ደልየ ኣለኹ። ስለዚ ደለዩ ዞን ክልተ ደቀ መዛሙርቱ ንዑ ረኣዩ ኢሎም ምስ ውዒሎም ምስኣቶም ውዒሉ ኩሉ ህይወቱ ሪኦሞ ወሲኖም ኩሉ ናብሮኦም ጀላቦኦም ንግዶም ኩሉ ገዲፎም ምስኡ ክነብሩ ወሲኖም። ሰሎሞን ወዲ ዳዊት እውን ካብ ኣቦኡ ስለ ዝተማህረ እግዚአብሔር ኣምላኽ እንታይ ትደሊ ኢሉ ምስ ሓተቶ ዘድልየካ ኩሉ ክገብረልካ እሞ ዘድልየካ ዘበለ ኩሉ ሕተተኒ ኢሉ እስኪ እንታይ ምበልናዮ እስኪ ናብ ልብና ንመለስ ዘድልየኩም ኩሉ ንገሩን እንደዝብለና እንታይ ምበልናዮ ሓደ ክልተ ሰለስተ እዚ ከምዚ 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 ኢልና ዶ መሓተትናዮ እንታይ ትደልዩ ኣለኹም? ስለዚ ንሰሎሞን ወዲ ዳዊት ከዓ እግዚአብሔር ሓቲትዎ ዝሕቶ ዝሓቲትዎ ዝደለኻዮ ክህበካስ ዝደለኻዮ ለምነኒ ኢሉ ሕፃን ወዲ 12 ዓመት እቲ ዝመለሶ መልሲ ግን ክፉእ ካብ ጽቡቕ ፈልየ ክፈልጥ ንህዝብኻ ከዓ ብቕንዕና ብሓቂ ከመሓድርሲ ወአምላኽ ዘስተውዕል ልቢ ሃበኒ ወአምላኽ ዘስተውዕል ልቢ ሃበኒ እንታይ ክገብር ክፉእ ካብ ጽቡቕ ሓጢአት ካብ ጽድቂ ብርሃን ካብ ጸልማት ፈልየ ክፈልጥ ንህዝብኻ ከዓ ብሓቂ ብጽድቂ ከመሓድር ምእንትስ ወአምላኽ ሃበኒ። ስለዚ እግዚአብሔር መስገን ማርታን ማርያን ኣሕዋትየን ኣብ ቢታንያ ክነብራ ከለዋ ጎይታ ኢየሱስ ክርስቶስ ናብ ቤተን ምስ መፀ ናይ ክልቲአን ፍልልይ ነይርዎ። ስለዚ እንታይ ኢልዋ ንማርታ ማርታ ማርታ በብዙሕ ነገር ትስህርለኺ በብዙሕ ነገር ትጭነቐለኺ በብዙሕ ነገር ትደኽምለኺ ትዘድሊ ግን ሓደ ነገር እዩ ተዘድሊ ግን ሓደ ነገር እዩ ንስጋ ዘየደክም ንነፍስ ዘየድክም ምስ ሰብ ዘየባእስ ምስ ፈጣሪ ዘራኽብ እቲ ዘድሊ ግን ሓደ ነገር እዩ። ስለዚ ማርያምሲ ካብኣ ዘይውሰድ ሰናይ ግደ ሓርያላ ማርታ በብዙሕ ነገር ትስህርለኺ ተዓይ ነይራ ተገልግል ነይራ ጎይታ ኣቦታኣ መፅዩ ንሳ ኣብ ዘንፀፈቶ ምንፃፍ ተቐሚጠላ ንሳ ዝቐድሐቶ ማይ ሰቲላ ንሳ ዘዳለወቶ መግቢ በሊዕላ ገና ምስ ፈጣሪኣ ግን ኣይተራኽበትን ዕረፍቲ ነፍሲ ዕረፍቲ ስጋ ግን ኣይረኸበትን ነይራ ማርታ። ስለዚ እንታይ ክትብሎ ጀሚራ ንጎይታ ኢየሱስ ክርስቶስ
بزعباي قديه بالكاندي نحبتك تحجزنس زيت إزايلات شعي قويتا إس كريستوس مارتا ببزح نجر تسهر اللخي ببزح نجر تجنق اللخي اتزاد اللجن حدا نجري سلازي ببزح نجر كن سهر ببزح نجر كن جنق ببزح نجر كن دكم ببزح نجر كن شجر فقاد إجزاء رايكونن سلازي زم كل تدك أمزامرتو تعملومو تاي تدليل لهم مسبلهم تاي لومو أبي سفر كاي ويتعس كريستوس كا نعور أيو بلوم سلازي نعور أيو مسبلهم ده دحري وسعيبهم وهنمياتو نيكزابير نفلتو كنفلتو خا نسعبو كاليهو تسمع لنا نيكزابير نفلتو كنفلتو خا نسعبو سلازي نعور أيو مسبلهم ده دحري وسعيبهم مسؤوعي لهم نعو مسرخبو طعوم زتعامة طعوم كا كبستري زدلي كيدو كا أندرياس كيدو نفيليبوس رخيبو فيليبوس كا أنا ناتنائل سلازي ناتنائل جن كالتي فاي مثلا نعن هلا بزي مدحن مسي مسبلو أي مثلا كاب نازريت تعيك ركباي كالني كاب نازريت حياواي كركباي كالني لو أبلبو نازريت عد زي بلوم من موقعهم زي فلتو سدتنياتات صقومات زنبرو سفراس لزنبرة قويتا إس كريستوس كا مننتنا نتتفيو زنبرة مننت ودسب كملس أبتستنعق ختما أبتستنعق حزبي يعبي سلازي فيليبوس جننتايلو نعرئي بلو كازي كونس نعرئي كل مسبلة قويتا إس كريستوس انتايلو ناتنائل كفاءات زي بلو إسرائيلاوي أب قويتا مسمع أبي تفلتني له فيليبوس كيس وعكا خلو أب تحت إسأبلس كل خاري إكايل حجي مسمس أخانا بزي كونس أب تحت إسأبلس كل خاري إكايل إسأبلس ننات نائل بزح مستير زلو وإيو أو تإسأبلس زد حنكوخا أنا إيه أب تإسأبلس نوري كتقبر كل خاري إكانيري جن محارس لزخونكو كمحركا سلازد لخنبر فيليبوس كيس وعكا مساخانيري شعونات نائل مستير أملاخ مستعمن تايلو ويتاين أملاخين سلقالاتو كزابير استمسغنيهون سلازي انتاي تدليو لكم انتاي اخم تدليو سبالوم انتاي اميلومو نحزاتار استنا وانجلي وهانس معراف حدا قصر سلاسان شومنتانيو انتاي تدليو لكم سبالوم إذن قبرلنا زن ندللنا يلوم حدا خلت سلسة أيبولون مسحتهم انتاي اميلوم تاي تدلي مسبالوم أبي سفركا كنفلطو ندللنا من بريخا كنفلطو ندللنا ممسيخا كنفلطو ندللنا علمها كنفلطو ندللنا دحنتكا كنفلطو ندلي اللنا سلازي أتقلل لابيلو قويتا إسكريستوس انتاي لنا كدم خلو منقست أملاخن صدقون دلائمو كالئ تدلي وزبله كله كوسخلكم بالعلم استنمو نعوافنا أراويتنون سمو ما يحضركم ومنيل نعواف سماي رأيو نأراويت نأنسسات رأيو بتأمية زموت أنسسا بتأمية زموت تعوف بتأمية زموت أراويت يلني بزعبازي إذا الترفيق لهم كدمو كله منقست أملاخن صدقون دلائمو كله تدليو كوسخلكم سلازي اتزربح ملسي كابانا انتاي بلالو قويتا انتاي تدل تاي يدليكم الله يبلنا لهم اتنعنا زربح ازي يدلينا لنا كمزوم مستوعل تهواريات أبي سفركا خنريو ندلي ألنا زبلوه لومي اتقويتا اس كريستوس زدالو لنا كبور نجر على لنا تزتقمنا كنمرز زابير يدقفنا ጸጋ ጎይታናን መድኃኒትናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ናብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕሊ ኩሉና ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን። ወመንፈስ ቅዱስ ومنفس قدوس
ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ باسم ቅዱስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖተ ተዋሕዶ ድሕነ ሥጋ ነፍሲ ድሕነ ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ አምላክ በግዕ ፋሲካና በግዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይግባህ በሰማይ በምድር በሰማይ በምድር እምነትና ልምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባዶ ጉባኤና ባዶ ጉባኤና ወሃብ ሕይወት ጸጋ ዘርም ጸጋ ጸጋ ዘርም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ መድኅነ ንሰብክ ወልዶ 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 መድኅነ ንሰብክ مالتي بعدي ودياري سمايو مالتي بعدي بحكي
ዝፈወዎ ፍቃዶም ይፍጽም በሐቂ ዝፈወዎ ቀረባኦም በሐቂ ዝፈወዎ ፍቃዶም ይፍጽም እግዚአብሔር ሰናዮ በማለት እግዚአብሔር ሰናዮ ማለት በሐቂ ፍጽምዎ ቀረባኦም በሐቂ ዝፈወዎ ፍቃዶም ይፍጽም በሐቂ ዝፈወዎ ቀረባኦም በሐቂ ዝፈወዎ ፍቃዶም ይፍጽም ነፍሰይና በአምላክ يملخك نبوس خمو انقسك نسينا الأملاك معقولا هذا كمل ما تنسي أبقيت خاطر فيه أملاك غمو املخك نبوس خمو ينقسك نسينا املخك نبوس خمو ينقسك قبلنا عم دخيل راي كبرن مسغانا لإግዚአብሔር أملاخنا يكون كما يحديركم كما يكنيكم كلكم أبتفلالي بوتاخمكم بمراخب بزهان نصلوات نعملخو حبيركمنا زرفدكم أبوتاتن أديتاتن أحواتن حاتن كما يكنيكم أبزز لكم سلام እግዚአብሔር نعخاتكم يكون እግዚአብሔር መዝሙር መላእክቲ ከም ተቀበለ መዝሙርና ድማ ይቀበለልና ነቦና አበይ መርጌታ ድማ ዘስምዑና ቃል አምላኽ ድማ ቃለ ህይወት يسمعልና ዕድመን ጥዕናን ይሃበልና ንሕና ድማ ሰሚዕና ክንፈሪ ሰሚዕና ድማ ናይ አምላኽ ክንከውን እግዚአብሔር ይሐግዘና አቦና ሒዞማ ዝመሃሩና አርእስቲ انتاي تدليو اللخم من البات سب انتاي تدلي اللخا إلكا تدليو مسنقر كايو يبلين اي كولانيه اي قبرانيه كبل يخل ايو سلامنتاي عقم سب نئشتاي تحست سب وحد حيلي سب دما دخوم سلازخونه ويتاقنا انتاي تدليو اللهم يو كاب أملاخ دما خنرخبو نخقلنا
مراف 11 فقد 24 تايل قويتا اتدليوان اتلمنوان كله كم زخونا لكم انتاي قبروا امانو إلو كبرنا أملاخ يخون اما انتاي تدليو اللهم زدلي يركبي دما إلنا نتزحاتة الناس بعلو دما مليس لنا إما دليتنا خلو بصلاة بمسغانا أبقد ما أملاك خون كمتي نهواريا باولوس ملئخت دما زي أبيهر يردعنا أما كل ندليو نامن نمسايو نابق زي أبيهر نمسايو لومي نزي أب علمنا وريزل حمام فوسن دللنا نسر خبابينان سلام هدآت رقعات ندللنا لومي ببول كناون ندليو بزح نقر ألنا مو نابق زي أبيهر أملاخ بإمنات نمسايمو أملاخنا دما ملسي نخلو اللو أمو زمهارنا أبونا عجون دقيمة قال هوات يسمع لنا نحنا دما قال هوات يسمع لنا ترحلنا خنكي زي كوناس نتقال أملاك كنوحطو مسيوتنا خنوهاهدو مقد أملاك حجنا دما ناب سماي كنت أمتولي إزقبانا مخنياتو كم تدي سمعنا إيوتا زي نبيرنا بمتأن سمعنا إيو دما فرد لنا كم تم سمعنا إيو مقد إزي أبيهر تزحجنا له بمتأن سمعنا إيو دما كابك زي أبيهر انتهى لنا نقصعت دما لنا مالتي أملاخنا قن كي نقصع إليو أقدمو زنقر النازل لمو كم قالوا خنبر حجون سأقوء يبزحلنا زحممو سبات اللو دحراي أبونا بوش تسفم بصالة كعاد سخلو كذكرميو كم وين بزعبا لداتسي كل سب نقربان نلدات النابلني إلو حونا يسيف تشجير مو حنت معلت ديال لداتنا معاسي لداتنا دحر ودك أملاك كوينا دحر بقال أملاك علينا لو من لداتي صباح لداتي دحر صباح لداتي تمالون لدات أيو حقي كلنا مسينا سعدا خدانا غيرنا مسدقنا أبزي نمزمور نأملخو نقربان كنحضر جن اتجزيخه كم أديو اتجزيخه نخلنا يخون ديو ما نتوم زل أخذ لو أحواتنا سبخا قبائي أين شجرم كالق خندي دخام كالق خندي حساب اللهم مني انت إنا لنا يوم نحنا حاموس ديالدت لك 5 بت سرعية إنا لنا يوم إذا 5 بت بس حتم شعا لدتك قربيهم قلنا لدتك قربان بين ديو كابزنا لهم فلديو أي فلاني إتامل علم سجا قويتا دم قويتا تقدح تقرس حانتئة أما أبقى جزانا أنت غنى دكتور حدا مئتي نلدت تغنيهم يخبلنا مسي مثلني قدول خيب لنا إن نفرح زلنا توسخنا صبو كم زلنا هي تغنى إتام زبز حنا نمسي إتام كالوتك أبقى زانا خوينا دما نكاتاتل ناشعو سباد دما يقبلنا جن كل جزء لدتنا إيو مس أملاخ تلينا كل جزء تنسأنا إيو مس أملاخ انتلينا مو سلخلو إجابيهر مسجانا يبصحيو حبريتا بعد دكتور اللوم نبعتهم قد فكمية سلخلو إجابيهر مسجانا يبصحيو يغني اللي سلام كم يكنيهم سمع الله سمع خون تصفى قبر كلهم كم زبعشي زبالو حاونا دكتور بيتروس علوم سانا بزعبان تاي كعبرنا هم زهنا قرب دحالك بلي كن قدم خلو أبزي بتاسيانا بزح نسلست عمتات أشائل ناز نبرة كلنا نبهجوز نبرنا فقادنا بتاسيان أبز حلف سمون بملو تواهبنا له حجي زحزونا دكتور بيتروسن كوفيدن ناتهم حقني ما أملاخ نقعنا بزي أبقى عنا دابلكو نتم كلهم ليتن كثرن مشاتن نقون كيبلو نات ملالسون نبيت صحفتات
استفلالو غزاوتي انداخدونا غزوم كمان كيتلفون داخدو وراءات 5 صنحو حواتنا ناي ريل استيت حاونا برهانه كاب سباها غباي ناي بحقي املاح عصبكم يهابكم كبلهم فتو because بزح صعقي نسلست عمسي لعلن تحت انتباهيليو نشتي جيغا ركب نخلو نغر تحزنا نعاخن ارم كبر قال زرأيو سبي حمم نتز مصخ اخن عقب ناتو خان خيد مو بسنفتناتنا ديكونسي بدليتناتهم بزح تجازينا سلصنحنا املاخنا بزي سلدبقعنا كن نمسغنو حانت عدا 200 حاجز نمورجيج 50 ورحاو خفليت تغلالا 250 زحلفه سنبت حدا حونا موبايلو 200 قرشي زحلفه سنبت حدا حونا ناي ورحاو 20 350 قرشي بمجد بوست اوفيس زمصنا حانت سدرابيت ناي ورحاو خفليت لا 250 قرشي حانت عدا لما عنت ناي ورحاو خفليت إلى 200 قرشي كابزوم لو مستقبلو زلو حانت سدرا بيت موبا ناي قدس ميكائيل إلهم 4 قرشي حانت سدرا بيت 5 قرشي بموبا نموبا بشم قدس ميكائيل 5 قرشي بأدي مريم بتغلالا 100 قرشي بحاونا سلمون زمصنا نايز عامت زيني لا 130 قرشي حانت حفتنا 20 لا 5 قرشي حدا حاونا موبايلو 25 قرشي حانت حفتنا موبايلا 25 قرشي حانت حفتنا 20 لا 400 قرشي حدا حاونا حاجز ناي مورجيج كفليتيلو 100 قرشي حانت سدرابيت ناي ورحاو خفليتن موبايلي لا 5 قرشي حانت حفتنا موبايلا 10 قرشي طغلالا 945 قرشي بأونلاين مالتيو تمالي كم تريو زلهم زغزانا كله ابزي زلو بيلدينغ بمحبر تسفا ابوي مرجيتان حاجاجيزم كزريو وعلم املاح عصبكم يهابكم يقنيلنا محبر تسفا كلاتكن ابزي نايتريت هنا نايبتا سنة سرحات كنساتف ندل بفلاي بتناي تريد كساتفات دل احواتنا عديتاتن نمحبر تسفا سكيجول غيرن اوس لزولا اب كل تسمون نعن تحبيت كنن اب سكيجول كاتواخ نخلاين نمنتاينا خمون نبل زلنا كل سب قلون دل ندينا جن بسرعة انت خوينو انت يخون اي دقاقة من تسرح انا سرح كو لو مسي صباح مسي او ما تصردو كلا خاب نبهال مصباح برتسفان تتواهدنا كلاتكم ابوتات اديتات احوات احات ابو نممر ابان حفتنا هيوتن انت رخيبكم من ابت السروع مسرع كاتواخم من كاتواخن الايمو ابزي قرب نساخب اللي حاونا سلمون معلتاوي مص اذا مصحفي سي تفالط انا لها سباي حتننا له بلن لمو ذا فنوته هيوت امنت اورثودوكس توحدو تبل سولوس نمهار الله زلنا تكست بوكيا بعلى بي مرجيتا بعلى بوشيو بعلى دياقون كل غزين زي ام زو كاسو زلو توم تدليو زي رحبكم ما انت لهم حاونا سلمون الله كل غزي سنبت الله قال معلتون انت مصيخم سولوسن ربعن عربنون تمزيهم علنا بوحد حدث كاب كهنات وكاب دياقونات وكابانا يهليمو ان التحاجاجز تخفليت بوحد 25 حنتيا مالت كلتين قدامين كالاين كفالين 100 قرشي توتال مالتي
كاله حاونا دكتور بيتروس كوا خزاربليو كونتات اندخف خمس خيز الله كلهم تريوا تعزبونا اللهم ابز بتاسيان كاخابت نقبرو زي صنا حنا حج نقبرو زلنا بازروم كنتقم كلنا ز كولوروكس مالت ديسانفكتان زلو كولوروكس طلقه انت اشملنا وايب علينا وايب تطعمكم نتمعصو تحزو خلهم تمعصو قندي كفتنا هنا نقدفو اوشت ግን نكفت كلنا بتوايب غيرنا صريغنا انت غيرنايو نعنا نتي حمام كم حلاف نقطب نعنا عين اي فلتني بخمي مصنا سلدي فلت زلوسي قدمي ود ازارب اللهم بر نسا كتحاببرونا انزخاخر مالتيو membership عمتاوي موداتا خمس خونا خلاتكم تفلطوا اللهم قريبنا ينا ز عمت زي اختودا ناي عمتاوي كفليت ناي ابالنتن مورجيج كا مبصعاتكم ديكفلكم تليهم وين تليخن نحونا برهانه وي بوست اوفيس وي كابتا اونلاين سيستم تجيلكم تسديدكم لنا كبصحنا يمو ازي اني مزخر تاكليا ياني لين دابلكو نحونا دكتور بيتروس بزعبا زلو هلو كنتاتن بتاسيانا خطوستون زقبا سقمتاتا كا ريسبونسن كبنا نمتوا كتسووا ياني لي واشناتكم እግዚአብሔር ተመስገነ ይሁን አሜን ኩሉ መዓልቲ መቸማ በቤተ ክርስቲያን ክንመጽእ ከለና ጽቡቅ ስማዓካ ነገር አለ ሕጂ ድማ ነዊሕ ግዜ ጸኒሐ ድማ ተመሊሰ ክመጽእ ከለኹ ድማ ካብቲ ናይ ቀደም ንላዕለ ይስማዓኒ ርፊዱ ማለት እዩ ኩልና ድማ ኣብ ገዛ ዘለና እዚ ከም ዝስማዓና ርዱ እዩ ሎሚ መጽእ ዘለኹ ቁርብ ጻቕጢ ናይ ባይ ቀሺ ተጸበኽዋ ነይረ ግን ጽቡቅ ነገር ሒዘልኩም መጽእ ኣለኹ ምስኡ ድማ ለቦታት ሒዘ መጽእ ኣለኹ እንታይ እዩ ጽቡቅ ነገር ተይልኩምኒ ክታበት ተጀሚሩሉ ንኹሉ ሕማም ክታበት ክህልዎ ከሎ ቁርብ ይፈኽሰና ንምንታይ ይፈኽሰና እቲ ብክታበት ፕሮቴክትድ ኮይኑ ዘሎ تختابت وسيدو زلو سب حمام كحزو اي خئلني الناس لنا امن ويدما حمام تحزو ودما فخصا بيلو قد فوقيو الناس لنا امن خطابت تراخيبو خبها القلو في الصهاي نحقوس مالتيو كلنا دما نحقوس لنا زي خطابت سلا تراخبه نمنتاي بداي خطابت عبد اقامينا زلنا حجي خطابت خمص خلو خمجيري زريانه صحاي خم تبرق دلا خوينا يدرايني صحاي تمصى الله صحاي ممصا ግን ጸልማት አለው معاسي زبرته قدم صحاي مبرقاي زبرته حجي ابز عد نريو زلنا حمام ناي كوفيد ابتي زصلمته غزي يزلو انتاش مخن قبرو عين خئلنينا خنشفنو عين خئلنينا مولو امريكا تمال مشتري ايو تقزري لو منو غوري ايو تقزري وسخلو لعلي شعات مليون سب بكوفيد تتحيزلو قدم خم اي بتصحني يلو تباهيلو زي حساب زنبره قصري لعلي 300 حساب زي كوفيد خابت مزق خام مارش جمير كمالتيو مسانا يلون زي كريسماس 300 حساب 300 حساب عقديلنا إن نحلفها زلنا نا تاريخهم لعلي 500 حساب بكوفيد تتحيزلو اب خوابي ميرلاند فيرجينيا دي سي ترايترينا
لعلي 12,000 ሰብ ድማ ሞይቱሎ እዚ ሎሚ ንፈልጦ ብሰንኪ ኮቪድ ጥራይ ሞይቱ ዝበሃል ሰብ እዩ ግን ምስ ኮቪድ ድማ ተታሒዙ ሕክምና ፈሪሑ ዘይኸደ እቲ ፈውሱ ኸይዱ ዘይመልአ እቲ ቁፅርታት ክውስኽ እዩ እዚ ንሪኦ ዘለና ቁፅሪ ጥራይ ኣይኮነን ዝሞተ ሰብ ዘሎ ልዕሊኡ እዩ ዝሞተ ሰብ ዘለና ምሳሌ ክኾነኩም ቅድሚ ማእኸል ሓጋይ ኣብ ሜሪላንድ ብመዓልታዊ ሪፖርት ክኾን ከሎ ከባቢ 500 ሰብ ሞይቱ ተባሃል ከሎ ዓብ ቁፅሪ እዩ ነይሩ ቅድሚ ቁሩብ መዓልትታት ግን ኣብ ሜሪላንድ 3,700 ሰብ ሞይቱ ብሓንቲ መዓልቲ እዚ ዘሰንብድ እዩ ንዓይ የሰንብደኒ እዩ ብኡውን የመፅእ ዘለኹ እቲ ሕማቕ ዘሎ እንታይ እዩ መጀመርያ ኮቪድ ክጅምር ከሎ ኣብ መንጎ ሰብ ተሓዝዶ ነቲ ሰብ ኸይድካ ምስ መን ውዒልካ ምስ መን ሓዲርካ እንዳበልካ ብኡ ንካታተሎ ነርና ሕጂ ግን እቲ ቁፅሪ ናይ ተታሕዘ ሰብ ካብ ቁፅፅር ንላዕሊ ስለ ዝኾነ ወላ ከምኡታት ፈተናታት እውን ተተግበር ዋይድ ስፕሬድ ብእንግሊዝ ተተጣቂመሲ ኮሚኒቲ ስፕሬድ ይበሃል ብኡ ጥራይ ክትቋፃፀሮ ከምዘይ ትኽእል ኣብ መረዳእታ ኣብ ዝበፅሕናሉ ግዜ በፂሕና ኣለና እንታይ ማለት እዩ እዚ እንታይ ማለት እዩ ኣብ ዝኾነ ቦታ ኣብ ዝኾነ ከባቢ ኮቪድ ይተሓላለፍ ኣሎ ቀደም ኣብዚ ስድሓን እዩ ንብሎ ዝነበርና ከባቢ ሕጂ የለን ኣብ ኩሉ ኣሎ እንታይ የግድዶ ኣሎ ብምንታይ ይተሓላለፍ ኣሎ ኢልካ ክትሪኦ ከለካ ክልተ ምክንያት እየን ዝበዝሕ ሰብ ዝሕተሓዝ ዘሎ ሓደ ቤተሰብ ዝእከበሉ እዩ ወዶም ካብ ካልእ ስቴት መፅእ ሰብ ክሪኦም ካብ ካልእ ስቴት መፅእ ሕማም ሒዙ መፅእ ደቂ ወፂኦም ውዒሎም ዓንዲሮም ይመፁ ሕማም ሒዞም ይመፁ ኣቦ ስራሕ ሒሉ ኸይድ ካብ ስራሕ ሒዝዎ መፅእ ሕጂ ኣብቲ ኣብ ገዛውትና ዘሎ ምትሕልላፍ ካብቲ ሓደ ዝበዝሐ ምክንያት ኮይኑ ኣሎ እቲ ካልኣይ ብዙሕ እንታይ ሽሙ ክንገብረሉ ዘይንኽእል ብስራሕ ዝመፅእ እዩ ኣብ ሬስቶራንት ዝሰርሕ ኣሎ ታክሲ ዝዝውር ኣሎ ኣውቶቡስ ዝዝውር ኣሎ ምስ ሰብ ዘራኽብ ስራሕ ዝሕዞ ኣሎ ብኡ ድማ ተሓላለፍ ኣሎ ምናልባሽ ንዑ ብዙሕ ክንቋፃፀሮ ኣይንኽእልን ኢልና ተሓሲብና ኣብቲ ገዛና ዝኸውን ነገር ግን ክንቋፃፀሮ ንኽእል ኢና ብምንታይ ኢና ንቋፃፀሮ መዓልታዊ ዘይተረኽብዎ ሰብ ኣይትርከቡ እንተደኣ ተራኺብኩም ኣብ ደገ ይኹን እንተደኣ ተራኺብኩም 6 ፊት 2 ሜትሮ ርሕቅኩም ተዛረብዎ ማስክ ግበሩ ወይ ሕማቕ ዶ ስምዖ ኸውን ማስክ ገይረ ተተዛሪበ እዮ ኢልና ንገብሮ ዘለና መስዋእቲ ሎሚ ጽባሕ ነዴታትና ነቦታትና ይልክም ኣሎ ኩላ ሰብ ሕማቕ ክትገብር ኣይደሊን ያ ንግሆ ተሲኡሲ ኣነ ይግድሸኒን እዩ ብዛዕባ ኣቦይ ኣነ ይግድሸኒን እዩ ብዛዕባ ኣደይ ዝብል ሰብ የለን ግን ሓደ ሰብ ኣብ ቅድሚኻ መፂኡ ክዛረበካ ከሎ ድሓን ረሓቓታ ማስክ ግበር ምባል እቲ ኣስክፍታ ግን ኣላትና ቁፅሪ ብኸባቢ ታንክስጊቪንግ ዝመፀ ቁፅሪ እዩ ኣነ በቲ ስርሐይ ካብቲ ሓደ ንሰርሖ ነገር ኣብ መንጎ ህዝቢ ከመይ ገይሩ ተሓላለፍ ኣሎ ኢልና ንግሆ 60,000 ዝኾን ሰብ ንሓትት ከመይ ሓዲርካ ትማሊ ከመይ ውዒልካ እንታይ ጌርካ በሃል ብዙሕ መፅናዕቲ ድሕሪ 9 ወርሒ ድሕሪ ዓመት ኢኻ እቲ ውፅእ ትዛረበሉ ኣብ ከባቢ ታንክስጊቪንግ ግን ሕማቕ ነገር ኢና እንታይ ኢና ርኢና ተይልካ ኣብ መንጎ ሰብ ዝነበረ ምርኻብ ማስክ ጌርካ ነርካ ኢልካ ክትሓቶ ከለኻ እቲ ብዙሕ መልሲ ዝወሃቡና ማስክ ከም ዘይገበሩ
مسب خم تراخبوا إيو حجاب ديسمبر ناتو صعبين لنا حجر ما كريسماس تمصاله حجر ما نيوير تمصاله نعلم خام دق عدي لمنكم زدلي حنت كريسماسيا حنت نيويريا نعمتا املاح عدمهابنا اواخن بصحنا نتعقس صلميتا الله برهان كنت مصاله نعا ايترسعوا مام سمع هون من الباش ابزي خزاربلو زدلي انتايو كل حدا سب عبد نغري نيرو زفلت سب بزح ينبرن ما يخونن كوفيد 5 عال خم فلو زحزنا بأير زمز حمامي كنت نقاق نخلينا قنا قاد أم حدث كوفيد تتحيزو شو عتا معلتي عسرت معلتي فليو نوسو خوفتيلو دحرت معلتي خماني نخال سب انت شو مخبر مخنيات يلن نمنتاي زبل زلخو اب حمام كوفيد زحازوم دق عدنا حواتنا ناي محبا ملكتات الرأي سلازلو قن نفسكم فليو عسرت معلتي نفسكم فليو صبو ملساين تقلنينا نعمتا لو زمن زموت سب حجي فاكسينيشن تراخيب له حجي خطابات تراخيب لنا كنملساين تقلنينا زخده خيدي حجي نتحقاقز نت كوفيد زحاز حونا نت كوفيد زحاز حفتنا خم حمام زحازو ممو انتاش نبغى نقبرو فلينا خريهم عين قبر اجوخا مساخل لخو نبهال انت دعات حمام حيزنا دما نحواتنا نجرنا نفسنا فلينا صومون عصرت معلتيا مس حالفه كلنا سلام كونينا انا بصراحه يخون بخبابيه يخون بحساب له كوفيد زحازو مسارحتي له كوفيد زحازو حاويوم تماليسهم صراحه سرح له فلو يزوب لنا قريل تي عصرت معلت كن خنا حلفا لنا تي عصرت معلت خنا حلفا خلنا أحواتنا نتحقاقس ندول لهم كمل لخان بلهم زي ب سنفنا بذخنا نجرز مس حمام أيخونا كلنا نتحلالو موداتا قابل لهم بيتهرستيانا أنت يتقبر الله أزب بحال نجر نديو بيتهرستيانا حقي نعدينا نختل بقدام يسمع خموت خونيخم غفرنر ناي ميرلاند مجلس اوزيو اسران حمشتن سب زنبركمو حجي ناب 10 سب ملسكم علىكم ويلونا له مالتي حجي نحنا دما ناب 10 نملس مالتي ذكروا زياتي اصل متت غزيا دحر 2 ورحي دحر 3 ورحي از صقم سام اب سبرينغ عامي بتروس خمي مثل كايلومني انا اعجخم باي سامرسي نسغران خوني نايله نمنتا انا صبيو زنبركو كل سب غزو خوف خبل كنطنقاي نيرو ايخونن ግን حج مستختابت تسفا نقبر اب قروا وارحسي اندا فوخس خيد ግን سكابت مفكاس زمص
نتعجز كلنا خنركب انت اخوينا لومي كلنا خنطقق علينا ام تعنقفه حواتنا حجي بدا متنقع انت دا توسخ حوات سئنا اليوم سبت صباح نقو ابتتخافيتو زلو بيت كريستياننا مسانا يلون ازي حلافنتنا يخلنا يا كلنا دما كنطقق علينا اموداتا بزعبا فاكسينيشن قرب خزارب ختابت حكمنا ايو ختابت انا بزيت اطويله كلكم لومي ختابه توصدوا لكم يخبلكم ما يخلني كل سب حمام لو كل سب حكيم لو مستحكمو كمكر لو نمنتاي بعدميو يخون بخناتاتو يخون ختابه خوسد زي قبو سب خلو جن اذا ختابت سي حماقيو الكم سؤلكم بدي ناي ولكم مخنيات خيهالوكم انت دا اتريوا غن خوينكم انت يخبلكم زدلي اذا ختابت لومي حقايم نيرسس تسارعنا خنوسد نصبل لنا خابتيهم امرجنسي روم سرحو يوصدوا له دحريو دما نابتيهم قالوا تبصحنا له ريغاته صبينا خنوسدو صباح لومي نعادو يلوم نعوسه تزبلوني لوم حجي زويره خيده ختابت خوسدي اذا ختابت زغودعكم ايخونن انصار صلمت زمصيو زبحال زربالو ازي بعلو كوفيد خاتحزكم يزبحال الله نو ازي حجي زلو ختابت كوفيد خاتحزكم ايخيلنيو نمنتاي ات كوفيد مولو فيروس كمان يلن قدم كمان نوصدو فاكسينيشنز خمس زدخمه فيروس يكون بكتيريا يكون ننطقم نيرنا ازي خمو يبلون ግን تنفسنا كالاخل ينقحو هنا قح تنفسنا مخنيات خون مالتي حجي مس حاكمكم مخرو ناتكم ناي ولقخم كنتات انا ابز خفلطو يخلني ግን كم حساب انت حاتيتكمني ناب كتابت بعلي خيدي سدراي خوسدي بزحات دقخم احواتكم نحاخايم نيرسز فيزيكال ثيرابيست كلهم زخونو دما نزو خوسدون زوسدون الو اب اونلاين ريخومم تخونو يخوم اجخوم ازيا خطابت كلنا خنوسد كلنا زبزح حساب خوسدا كله نايزيا فيروس متحللاف تقودليا ازيا فيروس ما متحللاف انت دا قوديلا كلنا اب بيتكريستياننا اب سدرانا مس كله خنراخبينا املاح حجزنا اب سامر يخون اب زمص زلو كريسماس دما زباني رئيلنا خنذكرنا ግን اب اخن بصح تخوينا لومي كلنا خنبصح تخوينا املاح يحجزنا نتطنقق حانت كريسماس حانت نيو ييريا بزح كريسماس دحر حجي خنحلف مس دقنا مس كلهم خنحلف تخوينا نزيا غزي تصميمنا خنحلف علينا ازي حدا راخب لكم زدلي ازي خلابكم زدلي يعني تمسكن يكون دحندقنيكم لا يلمسين راي طبق حبريتا بعبيو ناب እግዚአብሔር نمهلل املاك سبنا الاخي حبريتا هبنا لهم موت حبريتا تطقمنا بمنفس قال املاك زنغرو بسغا مخري نطعنا زمخرو سب سدلنا له እግዚአብሔር مو نزنتاينا خنغبرو زغبانا خنسمعو كنبرو له يغبانا افتناي كتابت يمنالبات وسخ فصقطلا زدل انت ا بزح غوغي زغونه حبريتا يوصي بزعبا زختابت زمسل
بمنفس ناي مصحف قدس ዝፃረርዩ ናይ ዚ 66 كم مصحف ቅዱስ ራእየ ዮሐንስ ዘሎ ንዕኡ ዝመስል ከይትኽተብዎ ኢልና ኢሎም ዋላ መንፈሳውያን ዝመስሉ ቦታት ከይተረፈ ዝምህሩሉ ነገር ኣሎ ተጠንቀቁ ኣይኮነን ኣይተሓሓዝን ይፈፂሙ ዘራኽብ የብሉን በታ ሓደ ድማ የእምሮኻ ዝቋፃፀርዎ እዮም ዶ ዝስሕብዎ እዮም ዶ ብዙሕ ዝኾነን ዘይኮነን ኣሉባልታ ይበዛሕ ኣሎሞኒ ሓንቲ ነገር የብሉን እኳ ደኣ ዝሰርሕ ግበሮ ዳዓይ ግበሮ መድሃኒት ግበሮ እግዚኣብሔር ኢልና ፀሊና እንድሕር ውሰድዎ ኢሎምና ክንወስዶ እዩ ዝግባአና እዚኣ ክነግር ዝደሊ ብቤተ ክርስቲያን ፀገም የብሉ በቲ ናይ ስነ ፍልጠት ድማ ፀገም የብሉን ዝሰርሕ ይግበሮ እግዚኣብሔር ሕጂ ኩሉ ተጠቂምና ኣምላኽ ከናግፈና ናብዛ ተወዲኣ ዘላ ቤተ ክርስቲያንና ብሓባር ኮይንና ከነምልኽ እግዚኣብሔር ኣምላኽ መዓልቲ ይሕፅረልና ግን ንጠንቀቕ ተጠንቀቕ እንታይ እያ ከምዛ ተምሃርናያ ኣብ ደቅና በኋላ ከምዛ ዘለና ተሊና ደይምኻድ ለንቅና እዛ መዓልቲ እዚኣ ክሳብ ትሓልፍ ኣብ ዘለኹሞ ደቀይ እግዚኣብሔር ምሳኹም ይኹን ዋላ ንፈልጦም ዝመስለና ስድራ ቤት ምስ መን ከም ዝተረኸቡ ስለ ዘይንፈልጥ ብኸምኡ እያ ትላባዕ ዘላ እሞኒ ንጠንቀቕ እግዚኣብሔር ይሓግዘና ነዚኣ أدنو ورشتكمو قدنا እግዚአብሔር አምላክነ በደግብሩ ካህን ከመ ይባርከነ አሜን እግዚአብሔር ይባርከነ ويسهلن وقيتا حزبك عادحن رستخا مبارك كسام نزل عالم قاس يوم العلا باللومن وقيتا حزبك عادحن رستخا مبارك كسام نزل عالم قاس يوم العلا باللومن وقيتا حزبك عادحن رستخا مبارك كسام نزل عالم قاس يوم العلا باللومن بخبر دم حدا ودخا ويتانا نملخنا مدحنا يذكر زت الخيام بجازكم كان بيت خريستيان كحلوان نقصات المكوان انت خانات ايمانان نقدس ህዝብን መቅዖን ንጹህ ዘበን ማዕቀቦትኩም ፀዋዕ ያ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበላዕኹም ክብር ደሙ ከኣሰተኹም ፍልጠትን ብዘይፍልጠትን ሓጢኣትን ተግበርኩምን ትስጉ ስጋ መለኮት ምንቲ ደሞ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል በድንግልና ሕሊና ንፅሕቲ በድንግልና ስጋኻ ትምቲ ብዝሓለፈ ይምሓርኩም ዝመፅኻ ይሓልኹም በአቡን መንፈስ ቅዱስ ካብ ማእሰረ ሓጢኣት ይፍታሕኩም እግዚኦ መሓረና ክርስቶስ ዝበል 12 እግዚኦ መሓረና ክርስቶስ እግዚኦ መሐረና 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 ክርስቶስ ዝሓለፈ ይምሓርኩም ዝመፅኻ ይሓልኹም በአቡን መንፈስ ቅዱስ መንተ እግዝእነ ማርያም መሐረና ክርስቶስ ዝበል 12 መንተ እግዝእነ ማርያም መሐረና ክርስቶስ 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 እግዚአብሔር ያሉ ምስለ ኩልክሙ አሜን እግዚአብሔር ንባሮቱ ይባርከና ዝተቀበልና ይስኩን ደመን ሕርገት ሓጢአት ሁነና ኩሉ ሓይል ሰላም መንፈስ ክንረግ ስልጣን ሃበና ምሕረት ዝመልአት በረኸት ቅዱስ ኢልካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉን ክብር ደሞ ዝሃበና ብርኽ ይሁን ጸጋ ነሳኢነ ወህይወት ረከብነ በኃይለ መስቀሉ ለኢየሱስ ክርስቶስ ልያከ እግዚኦ ነዚያነ ጸጋ ዘመንፈስ ቅዱስ በሰላም
ምጻና ናብ ቅዱስ ቦታ ብሰላም ዝገበረካ ጎይታ ምእታውነን እና ቤትና ድማ ብሰላም ግበረልና ኣብዘለናዮ በረኸትካ ሰላምካን ረድኤትካን ኣፍስሰልና ጎይታ ጉስነትካ ይተቋደፀልና ዘላለማዊ ኣምላኽ ኩሉን ብኩሉን ጓስየና ናባኻ ንምዕቀብ ኣለና ብዘይካ ካልእ ንፈልጦ ብልና ንሞጥሬትካ ግበረና ካብ ፍቃድካ ወፂና ብፍቃድና ዝኸድናዮ ይቕረ ባህልኻ እሞ ይቕረታ ሃበና ጎይታ ነቶም ኩሎም ፋሒሎም ዘለዋ ክበልና ተኣሲሮም ዘለዉ ፍትሓልና ሓሚሞም ዘለዉ ፈውሰልና ብስባሮትካ ኩሎም ብንያም ከም ዝሓመሙ ጎይታ ኢድካ ድሕረት ክዘርግሓሎም ዝፀዋዕናዮም ዘይፀዋዕናዮም ንፈልጦምን ዘይንፈልጦም ኣብ ዘለውዎ ንስኻ ትፈልጦም ኢኻ እሞ ኢድካ ድሕረት ዝርግሕ ንዓለም ምምእታ ድማ ፈውሰ መረትካ ክዓወላ ጎይታ ብዘይካ ካልእ ክገብረላ ዝኽእል ዘይከኣልዎ ሰዓትነት ለሞ እግዚኣብሔር ንስኻ ክትዓይን ልመነካ ኣለና ኣብቲ መወዳእታ መጀመርታ ኣለካ ኣብቲ ዝንሰብ ዘይከኣልዎ ንዓኻ ይከኣለካ ጎይታ ሕጂ ንልመነካ ኣለና ንሃገርና ንህዝብና ሰላምካን ረድኤትካን ኣውርድ ነቶም ፋሒሎም ዘለዋ ክቦም ተጨኒቆም ዘለዉ ድማ ርወሎም ቆሲሎም ዘለዉ ስብራቶምን ዘንን ቁስሎም ፈውስ ልቢ መራሕትና ተንክፍ ናብ ሰላም ናብ ህድኣት ናብ ፍቅሪ ናብ ሰኔት ክመልሱና እግዚኣብሔር ኣምላኽና ጎይታ ስለኩሉ ንልመነካ ንመስግነካ ኣለና ነብስባሮትካ ዘካርያስ የማነ ብርሃን ወልደ ማርያም ተወድሮስ ወልደ ሩፋኤል ብርክቲ ማርያም ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ከምቲ ሐዋርያት ዝመሃርካዮም ጸሎት ኣብ ሰማያት ነብር ኣቦና እናበልና ትዋዓከላ ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንበደልና በደሎም ሓደግናሎም በደልና ናብሳና ሓደገልና وفعلنا بركتنا يجدونا منقستن حيلن كبرن زلالم نازلين نقدس نقول مريم بنا قدس جبريل مرا سلام لك له حلنا خير نقول خير بسقاهن نقول خير عدك زابير قيدا سراوي سلام لك له نسقي خبر نسبر خديقي فرم حسنكم برقي ومر تسقى زابير مساقيو وفزتي داسي بلكي حاجاتنا نحاد قلنا نفتو دخيز كرسوس انتانا محل من لنا امين ሓንቲ ዝረሳዕኹ እዛ ኩሉ ግዜ ቁርሲ ከምዛ ሕጂ ጠጠው ኢልና እያ ዘለና كيد كلنا مانا رحقنا حيزنا حلينا نخيد بجاهم كلاتنا عقوق لنا انتخيدنا يوم زاب زيا كشدش ساعات ملو كنحلوات انا حناس فروش غيرنا يا مالتي مو ابزيا تحقاقزونا بجاهم ببترا كنوصخ لنا مالتي تا قرص كنحس كلنا يا اني الله